ሰው ያረገኝ ከጥፋ ቴስት እንደምንገባ ፕሮግራምና በስም አብን ወልድን መንፈስ ቅዱስን ሀደ አምላክ እንጀምሪና እግዚአብሔር ይመስገን ኩላትና በሐንሳብ ኮይና ነዛ አምላክ እዚ ከነመስጎነና እግዚአብሔር ይባረክ ካብ ቃል እግዚአብሔር ከንብብ የጎይታ ይባረክ መዝሙር ዳዊት 113 ሃሌሉያ አቱም ባሮት እግዚአብሔር አመስግኑ ንስም እግዚአብሔር አመስግኑ ስም እግዚአብሔር ካብ ህጅ ንዘል ዓለም ይባረክ ካብ ምብራቅ ፀሐይ ክሳዕ ምዕራብ ስም እግዚአብሔር ይመስገን እግዚአብሔር ኣብ ልዕሊ ኩሎም አሕዛብ ልዑል እዩ ክብሩ ከዓ ዓቢ ልዕሊ ሰማያት እዩ ነቲ ኣብ ልዕሊ ኣብ ዙፋኑ እተቀመጠ ናብ ሰማይን ናብ ምድርን አንቆልቂሉ ዝጥምት እግዚአብሔር አምላክና ዝመስል መን እዩ ምስ መሳፍንቲ ምስቶም መሳፍንቲ ህዝቡ ከቀምጦስ ንምስኪንን ካብ ሓመድ የተንስእ ንድኻውን ካብ ድኽዒ የልዕሎ ንመኻን አደቆልኡ ገይሩ አቤታ በሐጎስ የንብራ ሃሌሉያ ይብል ቃል እግዚአብሔር ስም እግዚአብሔር ካብ ምብራቅ ፀሐይ ክሳዕ ምዕራብ ይመስገን እስከ በሰዓት ዝን እግዚአብሔር ነመስገንና አዋቴ ሃሌሉያ እግዚአብሔር ክምስገን ዝግባው አብዘለና የቦታ እዛ ሰዓት እዚ አባይ እግዚአብሔር ይመስገን አምላክ ነመስገንና ዝተዋሃበና ማዕድ ትንፋስና ምሳና ዘሎ እግዚአብሔር ነመስገንሉ ሃሌሉያ ብትብዓት አፍኩም ክፈተዋት ንእግዚአብሔር አመስግኑ ሃሌሉያ ለእለ ሰማያት ዘሎ ንሰማይን ምድርን አንቆልቂሉ ዝዝምት ሃሌሉያ ንሰማይ ከይተረፈ አንቆልቂሉ ዝዝምት እግዚአብሔር አዋቴ ሃሌሉያ ከምዕራብ ካብ ፀሐይ ከምብራቅ ፀሐይ ክሳዕ ምዕራብ ፀሐይ ስም እግዚአብሔር ይመስገን ይሉ ቃል እግዚአብሔር አዋቴ ሃሌሉያ እስከነ መስግኖ ነዛ አምላክ ዘሕዋቴ እግዚአብሔር ይመስገን አብዘዝ ዘለኹም ስፍራ ኮይንኩም ሃሌሉያ ቦታ ዘይግድቦ አምላክ ሃሌሉያ ኩነታት ዘይክልክሎ አምላክ ነዛ ዕድል እዚኣ ተጠቂምና ነዛ መዓልቲ እዚኣ ተጠቂምና ነዛ አብ አምላክ እስከነ መስግኖ ሃሌሉያ ዓብይ ኢኻ ንበሎ ሕዋቴ እግዚአብሔር ዓብይ ንሱ ጻድቕ እዩ ዝገብሮ ዝፈልጥ አምላክ እዩ ንምኽሩ ብዘይ ፍልጠት ዘጸልምቶ የለን ንምንታይ ዝጌርካ ንምንታይ ነዝጌርካ ዝብሎ የለን ሃሌሉያ ዝገብሮ ዝፈልጥ አምላክ እዩ ቅዱስ እዩ ጻድቕ እዩ ዓብይ እዩ ሃሌሉያ ነመስግነካ ኣለና ንበሎ ሕዋቴ እዛ መዓልቲ እዚኣ ዕድል እያ ሃሌሉያ ሰይ ኣብ ቤትካ ክህሉ እዚ ንዓይ ዕድል እዩ ስምካ ክጽውዕ እዚ ንዓይ ዕድል እዩ ስምካ ከመስግን እዚ ንዓይ ዕድል እዩ ሃሌሉያ بكريستوس يسوع زكونلنا عند حسبنا حواتي هاليلويا كاب دمو زتلعله تبعت رغيبنا بكرم أملاكن قوم هاليلويا كاب تدم دتلعله سموكن تسوع عقم رغيبنا يا حواتي كالت قاي غيرنا እግዚአብሔር ይመስገን كالت زينبرنا كالت غيرنا هاليلويا سموك تمسغني كاليتي كحفته
سمو كتخبرو كعلي خحوي نسو بدمو كعلي غيرو كاي هاليلويا زي نخيل نبرنا أبكر مجزابير كن قرب زي نخيل نبرنا بدلنا حتياتنا كالكيلولنا زنبرة هججن كاب دم تغنشل زتل على كاب فاسيكانا كاب كريستوس زتل على محلاف كوينو لنا الله هاليلويا سمو كنصوي كعلتي غيرونا يو هاليلويا كنغلغلو كعلتي غيرونا يو هاليلويا نمسكن حواتي راماشي دالابايا سانتولوبو جانا ماكريبي ديالوبو سانتا هاليلويا يا حواتي حسابنا ترنفا بلنا نمسكن እግዚአብሔር ይመስገን هاليلويا بكل ቦታ ዘለኹም ነዚ ፕሮግራም ተከታተሉ حواتي هاليلويا ነዚ ሰዓት እዚ ንእግዚአብሔር ወፊዎ ነዚ ሰዓት እዚ ንእግዚአብሔር ሃብዎ هاليلويا ስራሕ ገዛ ክጸንሐልና ዩ እግዚአብሔር ይመስገን هاليلويا ጽብቕቲ ዕድልና አምላኽ መምላኽ ጽብቕቲ ሰዓት سي يخبرك الله سلا ذهب كان نعدل سمكا خصوع سلا ذهب كان نعدل تبارك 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 أورما شيبي دولوبوشين تالاباسان تالاباجيانا ماكروبو جيلبس هاليلويا سي تمسكن أبوك زابهر يمسكنك الله كأليس غير كان نيخ سمكا خمسكن كابانا يكونن حواتي نسي كالت غيرنا نسي أعمهبنا نسو بعليو دقيفنا سموخ نصوع السي أفكيدلنا هاليلويا نات مسكين سي كاب حمد العلكا مس مزافنتي تقمطو يلو እግዚአብሔር ይመስገን كاب دخي العلو كاب حمو خشتي العلو كاب حمد العلو كريستوس هيبنا مس كريستوس أقمطنا هاليلويا عالم كتحلف يا فتوتان كحلفيو زي حلف أملاخ زي حلف نخلو زي حلف نسوقنا بزفانو زلو حواتي بز زي حلف زلو كنتات عين التحز እግዚአብሔር ይመስገን بز لوم زلو صباح زي الله لوم زلو صباح انت يخون زي فلت عالم عين التحز هاليلويا عالم بؤز خونات كريستوس عالم بؤز خونات كريستوس عالم نسو زغبرا كريستوس عالم بؤخونتي بالقال እግዚአብሔር يحواتي هاليلويا نتنا عالم زغبره ابلعلو كله زغز ابلعلو كله سلطان زلوا ابلعلو زسم زبل اسم لعل زبل اسم زلوا سم كريستوس يسوع هاليلويا نخبر حواتي عدل يبلو حواتي سي እግዚአብሔር እዚ አምላኹ ህዝቢ ብፁዕ ይሉ هاليلويا سي نعملاخ ممسغان كندي يطعم حواتي ابزا تحلف عالم كوينكا ابزا تكسر صباح تطلل عالم كوينكا نوت زي حلف زل عالماوي مدلاي كندي يطعم نوت زي حلف زل عالماوي مملاح كندي يطعم نوت زل عالماوي مخبار كندي يطعم ادليو هاليلويا ادليو بلو حواتي نعخا مملاك كاب عدلات كله عدل هفتي بززلو عيتجنقي بكل خناتات كحلفي كله زي حلف حس كلاغي زي دكم حس كلاغي زي موت حس كلاغي هاليلويا نوسنات مدري فتاري يامرو زي تمرماري تباهلو تصحيف لي هاليلويا انا يزبل እግዚአብሔር انا يزبل እግዚአብሔር أنا عيلوات أنا زبالة እግዚአብሔር نزا معلت زي أب مهرته ذهبنا እግዚአብሔር أبعد منا معلت زوسخ እግዚአብሔር هاليلويا بهوات كسع زلخون እግዚአብሔር كمسجنة سي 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 سخا أبي إخا بلوه سي منفس كروس ሰዎች ሁሉ ለምን ቢሉ አንተ መልካም ነህ ባይገባኝም እንኳን እቅዱ አንተ መልካም ነህ ሃሌሉያ እግዚአብሔር መልካም ነው ብዬ ዘምሬአለሁ እግዚአብሔር ጻድቅ ነው ብዬ ዘምሬአለሁ መልሼ አላጥፈውም ቃሌን አላበላሸውም
መልሼ አላጥፈውም ቃሌን አላበላሸውም መዝሙሬ ሰዎች ሁሉ ለምን ቢሉ አንተ ጻድቅ ነህ ባይገባኝም እንኳን ቅዱ አንተ ትክክል ነህ ሰዎች ሁሉ ለምን ቢሉ አንተ ጻድቅ ነህ ባይገባኝም እንኳን ቅዱ አንተ መልካም ነህ እግዚአብሔር መልካም ነው ብዬ ዘምራለሁ እግዚአብሔር ጻድቅ ነው ብዬ ዘምራለሁ መልሼ አላጥፈውም ቃሌን አላበላሸውም መዝሙሬ መልሼ አላጥፈውም ቃሌን አላበላሸውም መዝሙሬ ጻድቅ ነው በሉት እስኪ ኦራማሺ ዳላባያ ሳንቶሎቦ ዓለም በዚህ ተጠቅልላላ ዓለም በዚህ ተጠቅልላላ ነዚህ ቃል እዚ ሰርፕራይዝ ገብር የለን አብዛ ዓለም እዚ ኩሉ በዚህ ተጻፈሉን ዝተሐገገሉን ይዝኸይድ ሃሌሉያ ካብዚ ቃል እዚ ዝወጽእ ህይወት የለን ካብዚ ቃል እዚ ዝወጽእ ኩነታት ናይዛ ዓለም እዚ የለን ንዓለም አብኢዱ ዝሓዘ ህዝቢ ዓለም አብኢዱ ከም ነጥብ ማይ ዝኾነ ሃሌሉያ ንምድር ብስንዝር ኢዱ ዝዕቅን አብ አምላኽ ህዋቴ ኩሉ በዚህ ተጠቅሊሉሎ ኩሉ አብዚ ተጸይሩሎ ዓለም ከይትናወጽ አጽኒዑ ዝሓዘ ቃል ዓለም ከይትናወጽ አጽኒዑ ዝሓዘ ቃል ሃሌሉያ እዚ ቃል እዚ ዘለካ ሓወይ እዚ ቃል እዚ ዘለካ ሓፍታይ ኦራማሺ ዳላቦሳ ተመስገን በሉ አሕዋተይ መንፈስ ቅዱስ ተመስገን ሎሚ የሕዋቴ ካብ ቃል እግዚአብሔር ሃሌሉያ እሱ ሓቂ ዝኸውን ዘሎ ኣብዚ ቃል ብሕጂ ዝኸውን ኣብዚ ቃል ነዚ ቃል እዚ ዘሰንብድ ነዚ ቃል እዚ እዋ እንታይ መጽዩ ዘብል የለን ሃሌሉያ ኩሉ ከምቲ እግዚአብሔር ዝሓገገሉ ኩሉ ከምቲ እግዚአብሔር ዝሃንጸጸሉ ይዝኸይድ ሃሌሉያ አምላኽና ዓብይ ሕዋተይ ስም እግዚአብሔር ይባረኽ በክርስቶስ ኢየሱስ ዝረኸብናዮ ሰላም በክርስቶስ ኢየሱስ ዝረኸብናዮ ምድሓን በክርስቶስ ኢየሱስ ዝረኸብናዮ ሃሌሉያ ውልድነት እንደ ሐሰብና ነመስግን ሎሚ ቃል ድረሳዕኩም ተለኹም ሕዋተይ ብኩነታት ተታሒዝኩም እንተለኹም እዚ ቃል አባኻ ዘሎ እዚ ስኻ ተቀቢልካ አሚንካዮ ዘለኻ ቃል ንሱ ንዓኻ አይኮነን ንሱ ንናብራኻ አይኮነን ንሱ ንህይወትካ አይኮነን ንሱ ንጥዕናኻ አይኮነን ንዓለም ሂዙሎ ንዓለም አጽኒዑ ሂዙሎ እዚ ቃል እዚ ሕዋተይ ሃሌሉያ ቃልካ ስለዘለኒ ተመስገን ንበሎ ሰይ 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 ሃሌሉያ እግዚአብሔር ግዱ ህዝቡ ይዝብል ቃል አለው ሕዋተይ ንሕና ግደ እግዚአብሔር ኢና ሃሌሉያ ግደ እግዚአብሔር ኢና ንሕና ሃሌሉያ ግደ ሽግር አይኮናን ግደ ጭንቀት አይኮናን ግደ ተስፋ መቁረጥ አይኮናን ግደ ምህላል አይኮናን ግደ ኩነታት አይኮናን ንሕና ናይ እግዚአብሔር ኢና አነ ናይ እግዚአብሔር ይበሉ ሕዋተይ ሃሌሉያ አነ ንቤተይ ናይ እግዚአብሔር አነ ንዘለንን ናይ እግዚአብሔር አነ ግና ንእግዚአብሔር አምላኽ ዘገልግል ንስኻትኩም ንማን ከም ተገልግሉ ፍለጡ አነ ግና ንእግዚአብሔር ዘገልግል እግዚአብሔር ጊዲዩ ህዝቡ ይሕዋተይ ያዕቆብ ድማ ርስቱ ኮነ ሃሌሉያ ሰይ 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 ሰይ
سي هاليلويا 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 سي منفس قدوس تبارك وراباشي تولوبو سانتورانا باجيلي بديانا باس سانتورالا باس سيباكروبو شيبادورالا بوس እግዚአብሔር መንፈስ ናይ እግዚአብሔር መንፈስ እስከ ሕጅኻ ሃሌሉያ ምህረት እግዚአብሔር ካክን ጽውዕና ቤትና ኣብ ህይወትና ይሕዋቴ በሐቂ ውሉድ አምላክ ከለና ዝተዛረብ ስንፍና ክንዛረብ ድኻም ክንዛረብ ከሙሉድ አምላክ ዘይግባአና ክንዛረብ ኣብቲ እግዚአብሔር ዘይደለና ቦታ ክርከብ ኣብቲ እግዚአብሔር ዘይደለና ሐሳብ ክርከብ ንኽእልና ሃሌሉያ እስከሎ ምህረት አምላክ ካክን ጽውዕና ከም ቃልካ ዘይኮንኩዎ እስኻ ካባይ ትጽበዮ ነገር ዘይ ምግባረይ እስኻ ካባይ አነ ከሐስቦ ዝግባአኒ ዘይ ምሕሳበይ ክብር ከሐስብ ዝግባአኒ ካልደ ሐሰብኩዎ ከዊሉዋ ኢዮብ ንሰቤቱ ዘረባ ዓሻ ሰቤት አይትዛረብ ይሉ ሃሌሉያ እሽነት ዝተዛረብናዮ ስንፍና ዝገበርናዮ ሕዋቴ ምህረት ካንበሎ ሕጅኻ ንሱ መሐሪዩ ሕዋቴ ምህረት አምላክ የለና አሎ አብጸጽባህ ምህረት አምላክ የለና ሕዋቴ ካብ ነገርና حف ዘብል ምህረት አምላክ ዝድግፍ ምህረት አምላክ ሃሌሉያ ምህረት ካብ ቤተ ይኹን ምህረት ካብ ህይወተ ይኹን ምህረት ካብ ደቀ ይኹን ኩሉ ምትሕልላፈይ ካባኻ ናትካ ዘይኮነ ቃልካ ዘይኮነ ንስኻ ኣብ ዘይትጽበየኒ ዝተረኸብክዎ ኩሉ አምላኸይ ምህረት ግበረለይ ንበሎ ሃሌሉያ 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 ሰይ መንፈስ ቅዱስ ኦራማሺ ዳባ ምህረት እግዚአብሔር ኣብ ህይወቴ ምህረት እግዚአብሔር ኣብ ማህበሬ ምህረት እግዚአብሔር ኣብ ኩሉ ህዝብ አምላክ ምህረት እግዚአብሔር ሃሌሉያ ሃሌሉያ ምህረት አምላክ አፍቶም ዝፈርሕዎ ይስልጥን ተባሂሉ ተጻሒፉ ምህረትካ ንስኻ ፍጹም ጻድቕ ኢኻ ንስኻ ብርሃን ኢኻ አባኻ ጸልማት የለን ሃሌሉያ ንስኻ ጻድቕ ኢኻ ይዕንትኻ ጽሩያቴን ምስ ኃጢአት አይትተሐባበልን ኢኻ ምስ ኃጢአት አይትሰማማዓን ኢኻ ኢየሱስ እከይን ምርአይ ይዕንትኻ ጽሩያቴን አባ ሕጅግን በደም ክርስቶስ ኢየሱስ አይሽንኳይ ሰብሲ ልዎ ኢዮብ ከዛረብ ከሎሲ አይሽንኳይ ሰብሲ ከዋክብት ከማንሲ ኣብ ቅድሚ እግዚአብሔር ጽሩያት አይኮናኒ ወርሒ ከማንሲ ኣብ ቅድሚው ደማቅ አይኮነትን ኢሎ ሃሌሉያ እሱ ጽሩዩ እሱ ጻድቂ እሱ ፍጹምዩ ሎሚ ምህረት አምላክ አቤት አምላክ ይጽዋዕ ኣለኹ ምህረት ከእግዚአብሔር አቦ ከምቲ ስኻ ትደለየና ዘይኮናዮ ከምቲ ስኻ ትጽበየና ዘይኮናዮ ከምቲ ንስኻ ትደለየና ዘይሐሰብናዮ ከምቲ ስኻ ዘይደለየኻና ዝሰጎምናዮ ከምቲ ስኻ ትደለየና ዘይገበርናዮ ኩሉ በደም ክርስቶስ ኢየሱስ ሎሚ እግዚአብሔር አቦ ብሽም ኢየሱስ ምህረት ክትገብር ኣብ ደቅና ኣብ ህይወትና ኣብ ናብራና ኣብ ህዝብኻ ኣብ ዓለምና እግዚአብሔር አምላኸይ ምህረትካ ይጽዋዕ ኣለኹ ጎይታ በዚ መዓልቲ እዚ ሃሌሉያ ንስኻ ጻድቕ ኢኻ እግዚአብሔር ንስኻ ንጹህ ኢኻ ጎይታ ከዋክብት ከማን ኣብ ቅድሚ እግዚአብሔር ጽሩያት አይኮኑን ወርሒ ከማን ኣብ ቅድሚኡ ደማቅ አይኮነትን ሃሌሉያ ንሕና ግን ካብ ደም ክርስቶስ ዝተልዓለ ሕዋተይ ጸሪና ክንቀርብ ክኢልና ሃሌሉያ እዚ ምህረት እዚ ኣብ ጸጽባህ ኣብ መዓልቲ መዓልቲ ኣብ ህይወትና ክንጽውዖ ይግባአና ሃሌሉያ ኣብ ቅድሚ አምላክ ትብዓት ዝህብ ደም ክርስቶስ አይደኸምኩን ክንብል አይንኽእልን ኢና ምህረት እግዚአብሔር ግን ኃይልና እዩ አይተጋገኹን ክንብል አይንኽእልን ኢና ምህረት እግዚአብሔር ግን ሃሌሉያ ይእርመና እዩ ይድግፈና እዩ ሎም እግዚአብሔር አምላክ ምህረት ካብ ጽዋዕ ኣለኹ ኣብ ነፍስ ወከፍ አባይቲ ኣብ ነፍስ ወከፍ ህዝብኻ ነዚ ፕሮግራም እዚ ዝርኢ ዘበለ ሰብ ኣወዳታ ዋልድ እግዚአብሔር አባ ምህረት ካ ጎይታ መንፈስ ቅዱስ ሃሌሉያ ናይ ምህረት አምላክ ሃሌሉያ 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 ተመስገን ተመስገን ኢየሱስ ተመስገን ኢየሱስ ሃሌሉያ ስለ ምህረትካ ተመስገን ስለ ፍቅርካ ተመስገን
ስለ ረድኤትካ ተመስገን ዘይተባረክ ህዝብ አምላኽ ንስኻ ብፁዕ ኢኻ ሃሌሉያ እግዚአብሔር እዛ አምላኹ ህዝቢ ብፁዕ ተባሂሉ ተጻሒፉ እዩ ሃሌሉያ ንስኻ ብፁዕ ኢኻ ብሽም ኢየሱስ ሎሚ አበረኽትኻ ምድያብ ይኹነልካ ሎሚ ምስጋር ይኹነልካ ሎሚ ደም ባል ይኹን እግዚአብሔር አምላኸ አነ በዚ ሰዓት ይጽልይ ያለሁ بشم ኢየሱስ ክርስቶስ ንህዝብኻ ኃይል እግዚአብሔር ንህዝብኻ ሰላም እግዚአብሔር ንህዝብኻ ዕረፍት እግዚአብሔር ክኸውን በኢየሱስ ክርስቶስ ስም ማንኛውም ካባኻ ዘይኮነ ነገር ካብ ምህረትካ ካብ ኃይልኻ ዝተልዓለ ካብ ዙርያ ህዝብኻ ክግፈፍ እግዚአብሔር አምላኸ بشم ኢየሱስ ይጽልይ ያለሁ እግዚአብሔር አብ ልዕሊ ህዝብኻ በኢየሱስ ስም ናትካ ምጽንና ናትካ ክብሪ ናትካ ምብርታ ናትካ ሰላም ናትካ ዕረፍቲ ናትካ ቃል ናትካ መዝሙር ክኸውን ይጽልይ ያለሁ እግዚአብሔር አባ እዛ መዓልቲ እዚ እግዚአብሔር አምላኸ ህዝብኻ አቦ አበረኽቱ ደው ዝብለሉ መዓልቲ ትኹን بشم ኢየሱስ راماشي دالا باياسا أبرختو صلاتكم دو كتبليكم تباهيلو كم تتصحفه أبرختهم يوصو بيسوسم مركو حزبك يملس እግዚአብሔር አባ ማንኛውም ዝተተሐዘዘ በለ ነገር በኢየሱስ ክርስቶስም ሎሚ ይለቀቅ ይብላለሁ እግዚአብሔር በረከት ህዝብካ ይለቀቅ ይብላለሁ አምላኬ ህዝብካ ናዓኻ ምድላይ ይኹነሉ ህዝብካ ገጽካ ምድላይ ይኹነሉ ህዝብካ ድምጽኻ ምስማዕ ይኹነሉ ህዝብካ ናዓኻ ምርአይ ይኹነሉ እግዚአብሔር አምላኬ አማኸል ህዝብካ በኽብር ተመላለስ አማኸል ህዝብኻ በጸጋ ተመላለስ አባባ ንስኻ ኢኻ ተዋጻና ንስኻ ኢኻ ዕረፍትና ንስኻ ኢኻ ሰላምና ጎይታ መንፈስ ቅዱስ ፈቲና ነግዛአካ አማኸልና ግዛ አማኸልና ክበር አማኸልና ልዕልበል ሃሌሉያ ህልውናኻ አማኸልና ይግዛ ይቆጻጽ ኃይል ዝህብ ህልውናኻ አቅድሜኻ ትብዓት ዝህብ ህልውናኻ ፍቃድካ ዝገብር ህልውናኻ ናዓኻ ዝፈልጥ ህልውናኻ አቦ بشم ኢየሱስ የመስግነካ ኣለኹ ስለዛ ሰዓት እዚኣ ተመስገን ክነመስግነካ ነዛ መዓልቲ ስለዛ ሃብካና ተመስገን አምላኸ ህዝብኻ ብዘዝ ዘለዎ እግዚአብሔር በረከት ሰላም ምጽንናዕ ስለዝኾነሉ ተመስገን ምስጋር ደው ምባል ስለዝኾነሉ ተመስገን ሕጅኻ ክነምልኸካ ከለና ጎይታ እስኻ ብመንፈስ ምሳና ኹን بمنفسك እግዚአብሔር አቦ አማኸልና ኹን ንቃልካ አባና ጽናዕዮ እግዚአብሔር አቦ በዝማዓልቲ ዝልቀቀልና ኃይል ቃልካ ኃይል መንፈስካ ነያምልኾ ኃይል ነመስግነካሎና ክብሩ ሁሉ ንዓኻ ይኹን بشم ኢየሱስ አሜን ሃሌሉያ ኦራ ማሺዳላ ባያ ሳንቶሎቦ ሰይ ናምላክ ነመስግኖ ኢና ሕጅኻ አቢኻና سي عبي خبر وهواته أبلع لكل نجار እግዚአብሔር عبي الصو عبي أخ نحنا ينفلتونينا እግዚአብሔር عبي هاليلويا كابتي زفلتون العلي كابتي زقمتون العلي
ዝሓስቦ ካብቲ ዝሓስቦ ንላዕሊ ንላዕሊ ንላዕሊኻ ካብቲ ዝግምቶ ንላዕሊ ንላዕሊ ንላዕሊኻ ካብቲ ዝሓስቦ ሃሌሉያ ካብቲ ዝሓስቦ ንላዕሊ ንላዕሊ ንላዕሊኻ ካብቲ ዝፈልጦ ካብቲ ዝፈልጦ ንላዕሊ ንላዕሊ ንላዕሊኻ ካብቲ ዘንበብክዎ ካብቲ ዘንበብክዎ ንላዕሊ ንላዕሊ ንላዕሊኻ ካብቲ ዝፈልጦ ንላዕሊ ንላዕሊ ንላዕሊኻ ኣዚኻ ኣዚኻ ዓቢ ኣዚኻ ፍሉይ ኣዚኻ ክቡር ኢኻ እግዚአብሔር ኣዚኻ ዓቢ ኣዚኻ ፍሉይ ኣዚኻ ክቡር ኢኻ እግዚአብሔር ኣዚኻ በልዎ ሃሌሉያ ኣዚኻ ዓቢ ኣዚኻ ፍሉይ ኣዚኻ ስልጡን ኢኻ እግዚአብሔር ካብቲ ንላዕሊ ሃሌሉያ ካብቲ ዝፈልጦ ንላዕሊ ንላዕሊ ንላዕሊኻ ካብቲ ዝግምቶ ንላዕሊ ንላዕሊ ንላዕሊኻ ካብቲ ዝሓስቦ ካብቲ ዝሓስቦ ንላዕሊ ንላዕሊ ንላዕሊኻ ካብቲ ዝፈልጦወ ካብቲ ዝፈልጦ ንላዕሊ ንላዕሊ ንላዕሊኻ ኣዚኻ ዓቢ ኣዚኻ ፍሉይ ኣዚኻ ቅዱስ ኢኻ እግዚአብሔር ኣዚኻ ወይ ኣዚኻ ዓቢ ኣዚኻ ፍሉይ ኣዚኻ ክቡር ኢኻ እግዚአብሔር በዝኣምሩይ ኣይግምተካም ብሓሳባትይ ኣይምጽሓካ ምሉ መዓልቲ እንተ ኣስተንተንኩ ወጋሕ ከቢላ ለይቲ እሓደርኩ እግዚአብሔር ዓብዩ በልኩ እግዚአብሔር ዓብዩ በልኩ እግዚአብሔር ዓብዩ በልኩ በዝኣምሩይ ኣይምጽሓካ ብሓሳባትይ ኣይምጽሓካ ምሉ መዓልቲ እንተ ኣስተንተንኩ ወጋሕ ከቢላ ለይቲ እሓደርኩ እግዚአብሔር ዓብዩ በልኩ ዓቢኻ ሃሌሉያ እግዚአብሔር ዓቢኻ የሕዋተይ ዓቢኻ በልዎ ሃሌሉያ እግዚአብሔር እግዚአብሔር ዓቢዩ ሃሌሉያ ዓቢኻ በልዎ እግዚአብሔር እግዚአብሔር ዓቢኻ ዓቢኻ እግዚአብሔር እግዚአብሔር ዓብ ክበሃል ከሎ ዝንእስ ነገር ኣሎ እግዚአብሔር ዓቢ እግዚአብሔር ዓብዩ በልኩ እግዚአብሔር ዓቢ በልዎ ኣብ ቤትኩም ዕብይዎ ነዚ ኣምላኽ እዚ ኣብ ኩነታትኩም ዕብይዎ እግዚአብሔር ዓብዩ በልኩ ዓቢኻ እግዚአብሔር ዓብዩ በልኩ በዝኣምሮይ ኣይግምተካን ብሓሳባትይ ኣይምጽሓካን ምሉ መዓልቲ እንተ ኣስተንተንኩ ወጋሕ ከቢላ ለይቲ እሓደርኩ እግዚአብሔር ዓብዩ በልኩ እግዚአብሔር ዓብይ
እግዚአብሔር አብዩ መልኩ እግዚአብሔር አብዩ መልኩ ሰማይ ዙፋንከ ምድሪ መርገጥ እግርኻ በሕያውነትካ ትነብር ካብ ዘላለም ንዘላለም ከቢርካ ካብ ዘላለም ንዘላለም ነጊስካ ካብ ዘላለም ንዘላለም ከቢርካ ካብ ዘላለም ንዘላለም ነጊስካ ሰማይ ሃሌሉያ ሰማይ ዙፋንካ ምድሪ መርገጥ እግርኻ በሕያውነትካ ትነብር ካብ ዘላለም ንዘላለም ከቢርካ ካብ ዘላለም ንዘላለም ነጊስካ ካብ ዘላለም ንዘላለም ከቢርካ ካብ ዘላለም ንዘላለም ሰማይን ምድርን አንቆልቂሉ ዝጥምት አምላክ ሰማይ ዙፋንካ ሰማይ ዙፋንካ ምድሪ መርገጥ እግርኻ በሕያውነትካ ትነብር ካብ ዘላለም ንዘላለም ከቢርካ ካብ ዘላለም ንዘላለም ነጊስካ ካብ ዘላለም ንዘላለም ከቢርካ ካብ ዘላለም ንዘላለም ነጊስካ የድንቐካ ኣለኹ ኣምላኸይ ኣድንቑ መስቀል የድንቐካ ኣለኹ የድንቐካ ኣለኹ ኣምላኸይ የድንቐካ ኣለኹ የነቀካ የድንቐካ ኣለኹ ኣምላኸይ የድንቐካ ኣለኹ የድንቐካ ኣለኹ ኣምላኸይ የድንቐካ ኣለኹ የኽብረካ የኽብረካ ኣለኹ ኣምላኸይ የኽብረካ ኣለኹ የኽብረካ ኣለኹ ሃሌሉያ ክብሪ ዝግባእካ በአምላክ ኣይ ክንደይ ተደንቕ ኣምላኽ ኢኻ ኣይ ክንደይ ተደንቕ ኣምላኽ ኢኻ ኣይ ክንደይ ተደንቕ ኣምላኽ ኢኻ ኣይ ክንደይ ተገርም ኣምላኽ ኢኻ ተገርም ኣምላኽ ኢኻ ተገርም ኣምላኽ ኢኻ ተገርም ኣምላኽ ኢኻ እወይ ተገርም ኣምላኽ ኢኻ ተገርም ኣምላኽ ኢኻ ተገርም ኣምላኽ ኢኻ ተገርም ኣምላኽ ኢኻ ክንደይ ተገርም ኣምላኽ ኢኻ ተገርም ኣምላኽ ኢኻ ተገርም ኣምላኽ ኢኻ ተገርም ኣምላኽ ኢኻ ክንደይ ተገርም ኣምላኽ ኢኻ ተደንቕ ኣምላኽ ኢኻ ተደንቕ ኣምላኽ ኢኻ ተደንቕ ኣምላኽ ኢኻ ክንደይ ተደንቕ ኣምላኽ ኢኻ ነምልኸካ እግዚአብሔር ዓብይ ኢኻ ኣብ ኩሉ ኩነት ምምላኽ ዝግባእካ በአምላክ ሰይ ሃሌሉያ ዓብይ ኢኻ የኽብረካ ጎይታ ኢኻ ንፈራካ ንጉስ ኢኻ
ይግዛእካ ኣምላኺኻ የምልኸካ ዓብኢኻ ዓብኢኻ የኽብረካ ጎይታኢኻ እፈርሃካ ንጉሲኻ ይግዛእካ ዓብኢኻ የምልኸካ ዓብኢኻ የኽብረካ ጎይታኢኻ እፈርሃካ ንጉሲኻ ይግዛእካ ኣምላኺኻ የምልኸካ ዓብኢኻ የኽብረካ ጎይታኢኻ እፈርሃካ ንጉሲኻ ይግዛእካ ኣምላኺኻ የምልኸካ ዓብኢኻ የኽብረካ ጎይታኢኻ ይፈርሃካ ንጉሲኻ ይግዛእካ ኣምላኺኻ የምልኸካ ዓብኢኻ የምልኸካ ጎይታኢኻ እፈርሃካ ንጉሲኻ ይግዛእካ ኣምላኺኻ የምልኸካ ዓብኢኻ እኽብረካ ጎይታኢኻ እፈርሃካ ንጉሲኻ ይግዛእካ ኣምላኺኻ የምልኸካ ዓብኢኻ የኽብረካ ንጉሲኻ ይፈርሃካ ንጉሲኻ ይግዛእካ ኣምላኺኻ የምልኸካ ዓብኢኻ የኽብረካ ጎይታኢኻ እፈርሃካ ንጉሲኻ ይግዛእካ ኣምላኺኻ የምልኸካ ሃሌሉያ ዓብኢኻ እግዚአብሔር ሃሌሉያ ሰይ መንፈስ ቅዱስ ነኽብረካ ንሕና ንዓኻ ጥራይና ዓብ ንፈልጥ ንሕና ንዓኻ ጥራይና ንጉስ ንፈልጥ ንሕና ንዓኻ ጥራይና ጎይታ ንፈልጥ ንሕና ንዓኻ ጥራይና ኣምላኽ ንፈልጥ እግዚአብሔር ብወድኻ ብክርስቶስ ኢየሱስ ነምልኸካ ኣሎና ሃሌሉያ ሰይ ተባረክ ሃሌሉያ ሰይ መንፈስ ቅዱስ ተባረክ ምስጋና ንዓኻ ይኹን ሃሌሉያ ተመስገን ይብዛል እንጂ ምስጋና ይብዛል እንጂ አምልኮዬ ይብዛል እንጂ አመስግኖ ህዋቴ ምስጋና ኃይልኹም ሃሌሉያ ምስጋና ኃይልኹም እግዚአብሔር ይመስገን ጥማቴ ነው ያለኝ መሰጠው ይህን ማብዛት ለኔ ጥማቴ ነው ያለኝ መሰጠው ይህን ይብዛል እንጂ ምስጋና ይብዛል እንጂ አምልኮዬ ይብዛል እንጂ ክብር ይብዛል እንጂ ጌታዬ ማብዛት ለኔ ጥማቴ ነው
እገባለሁ እገባለሁ ወደ አንተ ግርግሩን ትቼ እገባለሁ እገባለሁ ወደ አንተ አንተ ወዳለበት እገባለሁ እገባለሁ ወደ አንተ ቃል ወዳለበት እገባለሁ እገባለሁ ወደ አንተ ጸሎት ወዳለበት እገባለሁ እገባለሁ ወደ አንተ ወደ ትገኝበት እገባለሁ እገባለሁ ወደ አንተ ክብር ወዳለበት እገባለሁ እገባለሁ ወደ አንተ ወደ ህልውና እገባለሁ እገባለሁ ወደ አንተ አንተ ወዳለበት እገባለሁ እገባለሁ ወደ አንተ ክብር ወዳለበት ምንታዊ ሆናል እገባለሁ ወደ አንተ ድምፅ ወዳለበት እገባለሁ እገባለሁ ወደ አንተ ወደምትናገርበት እገባለሁ እገባለሁ ወደ አንተ አንተ ወዳለበት እገባለሁ እገባለሁ ወደ አንተ ክብር ወዳለበት እገባለሁ እገባለሁ ወደ አንተ ቃል ወዳለበት እገባለሁ እገባለሁ ወደ አንተ ድምፅ ወዳለበት ኧረ ምሕረታዊ ሁነና ህዋቴ ናብ ክብሪ ኣምላኽ ምሕረታዊ ሁነና ናብ ቃሉ ዘለዎ ናብ ክብሩ ዘለዎ ናብ ቅዱስ ንዛረበሉ ሃሌሉያ ብዘይ ንስኻ ንሕና ፅቡቓት ኣይኮንናን እገባለሁ እገባለሁ ወደ አንተ እገባለሁ እገባለሁ ወደ አንተ እመጣለሁ እመጣለሁ ወደ አንተ እገባለሁ እገባለሁ ወደ አንተ ሃሌሉያ ሰይ ንስኻ ኢኻ ክብርና ሃሌሉያ ናብ ህልውናኻ ምእታዊ ይኹነልና ሃሌሉያ ናብቲ እስኻ ዘለኻዮ ምግስጋስ ይኹነልና ናብቲ እስኻ ትዛረበሉ ቦታ ኣብኡ ምርካብ ይኹነልና ሎሚ መስዋዕታት ይተሓደስ ሎሚ መስዋዕታት ይተሓደስ በኢየሱስ ስም ንስኻ ድምፅኻ ዝርከበሉ ቦታ ይብዛ ሃሌሉያ ኦራማ ሺዳላባያ ሳንቱራባ ክብርና ንስኻ ኢኻ ጎይታ ህልውናኻ ይፅባቐና ህልውናኻ ይሞገስና ሰይ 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 አላላላላላላቦስ እዚ ናብ ክርስቶስ ዘምፃልና ምህረት ይበሃል ኣሕዋተይ ሕጂ ኸ ስለ ምህረቱ እንዳድነቕናዮ ክንዝምር ኢና ተዘመርካ ዘይውዳእ ምህረት ናይዛ ኣምላኽ ዛ ሃሌሉያ ምህረት እግዚአብሔር አፍቶም ዝፈርሕዎ ይስልጥን ተባሂሉ ተጻሒፉ ሃሌሉያ ምህረት እግዚአብሔር ነቶም ፍርሃት እግዚአብሔር ይሕዋቴ ምህረት እግዚአብሔር ኣብ ቤትኩም ምህረት እግዚአብሔር ኣብ ህይወትኩም እዛ መዓልቲ እዚኣ እኮ ደው ክንብል ዝረዳእና ምህረት እግዚአብሔር እዩ ሃሌሉያ እቲ ዘይለዋወጥ ምህረት እቲ ዘይቀያየር ምህረት እግዚአብሔር ንሕና ክንቀያየር ዘይቀያየር ምህረት እግዚአብሔር ስለ ምህረቱን እግዚአብሔር አመስግንዎ ኣሕዋቴ
ምህረትካ ያለው ምረዳትኒ ደግፋትኒ ናተይ ምብርታ አይኮነን ናተይ ምሕያል አይኮነን ምህረትካ አባይ ሰልጢና እንዳበልና ክነመስግኖይና ሃሌሉያ Let's see you, man, let's go.
በታቦቱ አለሁም መቅደስካ ምህረትካ ይውዳለው አባይ ተወዳል ምህረትካ አቤት ተወዳል ምህረትካ አህዝብካ ተወዳል ምህረትካ ምህረትካ ይውዳለው ምህረትካ ይውዳለው ምህረትካ Your ምህረትካ ቢወዘምረኒ
የሚለው ቃል ተገለጸ የፍቅር ብዛት ብዙ ነው ብዬ እናገራለሁ ብዙ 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 የሚለው ቃል ተገለጸ የፍቅር ብዛት ብዙ ነው ብዬ እናገራለሁ ብዙ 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 የሚለው ቃል ተገለጸ የፍቅር ብዛት ብዙ ነው ብዬ እናገራለሁ ብዙ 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 የሚለው ቃል ተገለጸ የፍቅር ብዛት ብዙ ነው ብዬ እናገራለሁ አሕዛብ አያውቁህም የኔ ነፍስ ግን ታውቅሃለች የፍቅር ፊትህን በየዕለት ትናፍቃለች ያለ አባትነት መለከቷ አይሆንላትም መሳይ አጭበርባሪ ከቶ ካንተ አይነጥላትም ላመስግንህ ዛሬም የኔ ጌታ ስለማይቆጥር ውለታ ስለማይነገር ስጦታ በእውነት አንተ ታማኝ ነህ ዘላለም ይወደስ ይክበር ታላቅ ስምህ ዘላለም ይወደስ ይክበር ታላቅ ስምህ አሕዛብ አያውቁህም የኔ ነፍስ ግን ታውቅሃለች የፍቅር ፊትህን በየዕለት ትናፍቃለች ያለ አባትነት መኖር ከቶ አይሆንላትም መሳይ አጭበርባሪ ከቶ ካንተ አይነጥላትም ላመስግንህ ዛሬም የኔ ጌታ ስለማይነገር ስጦታ ስለማይነገር ውለታ በእውነት አንተ ታማኝ ነህ ዘላለም ይወደስ ይክበር ታላቅ ስምህ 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 ልበል ሃሌሉያ ትግባካ ምስጋና ትግባካ አምልኮ ትግባካ መዝሙር ትግባካ ክብር ትግባካ ሃሌሉያ ይወደስ ይክበር ታላቅ ስምህ ሳይ ሃሌሉያ ይክበር ታላቅ ስምህ ይግባካዩ ዓብይ ሆስኻ ሃሌሉያ ይክበር ታላቅ ስምህ ዘላለም ይወደስ ይክበር ታላቅ ስምህ ዘላለም ይወደስ ይክበር ታላቅ ስምህ ዘላለም ይወደስ ይክበር ታላቅ ስምህ ሃሌሉያ ሃሌሉያ ተመስገን ክብሪ ኩሉ ንዓኻ እግዚአብሔር ምስጋና ኩሉ ንዓኻ እግዚአብሔር ዕልልታ ኩሉ ንዓኻ እግዚአብሔር ክብሪ ኩሉ ንዓኻ እግዚአብሔር ይግባእካ ይቦ ክነመስግነካ ዕድል ስለ ዝሃብካና ተመስገን ክነኽብረካ ጸጋ ስለ ዝሃብካና ተመስገን በኣና ክጽዋዕ ስለ ዝፈተኻ ተመስገን ውሉድ ስለ ዝገበርካና ተመስገን ሃሌሉያ ኢየሱስ ዓብይ ምስጋናና ምዝፋንካ ይኽበቦ ኣቦ ኣባ ኣምላኽ ንስኻ በይንኻ ኢኻ ተባረኽ ሰይ መንፈስ ቅዱስ ስምካ ይኽበር ሃሌሉያ ወይታ ኢየሱስ ይባርኩም ሃሌሉያ
يبارك يسوع غويتاي يسوع غويتاي كما حديركم እግዚአብሔር ሰናይ ምሕረቱ ኸኣ ንዘለዓለም كما حديركم ቅዱሳን خير እግዚአብሔር ይባረክኩም ካልኦት ኣብዚ ሁሉ ቦታታት ተዓዩ ተገልግሉ ሚዲያ ሁሉ ነገር ተገልግሉ እግዚአብሔር ይባረክኩም ክብል ይደሊ በዝንኩዚ كمون نخلكم أبكربا نبرعكم نزاقل قلوزي مسانا تحبس فتوكم زيابير يبارككم يسوس ويتاي كبري ناملاخ يخون مجمريا نتوم بمباكم عشركم تأمينكم أبزنا يكربلاو وان نمحبر تدقفوا زلكم زيابير يبارككم كبل يفتو اتي مبان عشرين اتهبلو أب فايبر تلتيف الله الذي كابون دارهم كالوتون كتسعبوا بزي كلابو يفتو كلتا متن بعثات التالواني تعنتي لومي ساعة حموشته حرق أتري ناي كله بيتسب أقلقلوت كلي الذي كلاتنا أبقى جزانا خوينا نايز بيتسب أقلقلوت تتأكمتي نخون كمون مشات تحالف زلو كاب ساعات تجميرو نايز قلوت أقلقلوت كلاتنا أبو خنساتف كنبارخ كنناقاقح أبقى المجزي أبير كنقرب يقبأنا إمو بتساعتي كل جزء ساعات تسكاب ساعات 10 حادث صبق نايز قلوت جزء له كتحبرو نلابو كبرنا أملاخ يخون يسوس قويتا إيو سمجزي أبير زتبارخ يخون كم تقول جزء خان نقبرو بزعبا مدرنا كنت صلينا نمدرنا أبكر مجزي أبهر كنقربائنا نمدرنا نتقول زقل جزي أبهر إحلفنا كنهبوئنا أبز وانزي أبتام مدري محرات جزي أبهر تسقى جزي أبهر سلام جزي أبهر إيد جزي أبهر كتسلتن بدنك هذي أنا نحواتين بمسم معنا تقول لنا عمدرنا ناب حزبنا أب كل እግዚአብሔር አምላኸይና ቦይን በጎይታ በክርስቶስ ኢየሱስ ስም ሰላም ክኸውን ንጽልለና ሰላም ክኸውን ንጽልለና ጥዕና ክኸውን ንጽልለና እግዚአብሔር በሁሉ ነገር እግዚአብሔር አምላኸይና ቦይን በጌታ በኢየሱስ ክርስቶስ ስም ኢድካ ኣብታ ምድርቲ ያኸዝርግሕ እግዚአብሔር ሓለዋ ካብታ ምድርቲ ያኸዝርግሕ እግዚአብሔር ካብ ጫፍ ናብ ጫፍ እግዚአብሔር ንስኻነታ ምድርቲ ኣደው ክትብለላ እግዚአብሔር ويتا نصللنا نتامدرت يا እግዚአብሔር بكل ነገር እግዚአብሔር ከተገሉባ ካብክፉ ኩሉ ከተሐሉባ እግዚአብሔር ካብዝምት ይዘሎ እግዚአብሔር አምላኸይና ቦይን በጎይታ በክርስቶስ ኢየሱስ ነታምድርት ያ እግዚአብሔር አምላኸይና ቦይን ደቂቃ በጸጋ ከተገሉባ ንጽልለና ምሕረት ኣብታምድርት ያ ይኹን ለውሃትካ ኣብታምድርት ያ ይኹን ሳህልኻ ኣብታምድርት ያ ይኹን ኢድካ ኣብታምድርት ያ ትኹን ስለ ምድርና አቦ ንጽልለና ويتا محواي يخون متحي يخون ويتا نايفوس وانا نايمتح وانا يخون زيابهر نسخة حسب كلا زيابهر نايفتمتا وانا يخون تخلي خامو بارك كلا بنقر كل سنكم يبارك ኢየሱስ ጎይታይ ቃል እግዚአብሔር በሐንሳብ ኮይና ከነካፈሊና እግዚአብሔር ካ መቃሉ ክገልጸልና እዩ ኢየሱስ ይኽበር ሃሌሉያ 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 ደግምና ካኸን ጽልይና እግዚአብሔር ይመስገን ሃሌሉያ እግዚአብሔር ቃሉ ከኸፍተልና መብራህ ቃሉ ክንረክብ እግዚአብሔር በመንፈሱ ቆሪሱ ንቃሉ ከበና ኣብዘ ዘለናዮ ዝፈልጥ እግዚአብሔር እዩ ኣብታ ዘለኻያ ስፍራ ዝፈልጠካ እግዚአብሔር እዩ እግዚአብሔር መንፈሱ ክልእኽ ጸጎ ክልእኽ
بنجر كله متبع كونلنا بنجر كله مصنع كونلنا بنجر كله أبقد كله زخيل እግዚአብሔር كنقوم أبت كله زخيل بتبعات كنقوم እግዚአብሔር لومي نعين هزبخان صقاخا يلقق نعين هزبخان صقاخا يلقق ناي قالك حيلي يلقق ناي منفسك حيلي يلقق ناي هلاونتك حيلي يلقق ناي بونتك حيلي يلقق ككم زدلينا ختبصحنا بسم يسوع نصلل لنا ككم زبصحنا ككم زدلينا ككم تي እግዚአብሔር አምላኸይና ቦይን ካብ ስፍራና ኸውፃና ዝኽእል حيلي بኢየሱስ ክርስቶስ ስም ክበጽሐና ንጽሊ ንቃልካ ቆሪስካ ክትበና ንጽሊ ምርዳእ ናይ ቃልካ ክትበና ንጽሊ ንዓይካ እግዚአብሔር بكل ነገር እግዚአብሔር ጸጋኻ ክበጽሐለይ ይጽሊ حيلي ክትኮነኒ ይጽሊ አፈይ ክትከፍቶ ይጽሊ كم زجبا نعاها مجلات كخل እግዚአብሔር بنجر كله نسخة مساي كتكون أسأل الله እግዚአብሔር آمين يسوع قويتاي يسوع قويتاي زكافلو قال ناي متصنع قال بقى نتزلك حز እግዚአብሔር زتمسكن يكون بجزيون زي جزيون صنع يسوع قويتاي أبكالاي موال الزنا معرف 30 كلتن قطر شوعته نجوس هزكياس عزيو زقرم نجوسيو كاب نجوس هزكياس نهزبو كم يجيرو 5 أنا نعم هزكياس بنجوس أسور ويكا بسناكرب بنجوس سناكرب مدري يهودا ويكا يروشاليم مستخببت أبكن እግዚአብሔር كم زجيرو أزيو زجرم حزبي زجرم نجوسيو ሕዝቅያስ ከሰናክሬብ كم زمت نيروساليم كوغا خمس حسب مصر آية إتي أوت ختما زلو مات أب عينو خدفن مساتاتهم مكواننتون جگانون تما خرمو نساتهم دموا حجزو بزحات سبات تأكيبهم سلمتايتهم نجستات أسور متيوم بزح ما يزرخبو إلهم نخلو عيني مايتن نتب مأكل تهاجر زو حز روبان حتصوّ تبيعو دما نبزلو اتفريسو زنبرة مندق ندقو نتقم بتاعتو أنوحو أوت دما قال أي مندق ندقه نميلو ختما داويد أطنع بزح مسارياتاتن ولاتاتن دما جبره أبلعلت هزبي دما حلق أوج شومه نبتا أبدك ختما زلا قفح السفرة نبا أكبوم دلي أزله كابزي عند حرز الله أزيو زقرب نقوسي كم زيلو نلبهم تزاربهم صنعن تبعن كابتي مس زلوش إذا مسانا زلو يعبي إيمو أبكرمي نقوس أسورن أبكرمي خلو إتمسؤ زلو شفران أي تفرهن أي تشبرون إتي مسؤوم زلو قلت أمسكاي إتي خرد أنا وجنا هو قالنا مسانا زلو جنا እግዚአብሔር أملاخنا أيو إتهزب دما بتزربا ሕዝቅያስ ንጉስ ይሁዳ هذا ኢየሱስ ጎይታ እቲ ንጉስ ዝተጠቀመሉ ሜላ ነቶም ሓለቁ ነቶም ክዋጉ ዝኽእሉ ነቶም ናቱ ፀውዖም እሞ ብኸምዚ ዘተባብዕ ቃል ከዓ ተዛረቦም እንታይ ብዝብል ቃል ጽንዑን ትብዑን ኢየሱስ ጎይታ ጽንዑን ትብዑን ካብቲ ምስኦም ዘሎስ እቲ ምሳና ዘሎ ይዓቢ ኢየሱስ ጎይታ ካብቲ ምስኦም ዘሎስ እቲ ምሳና ዘሎ ይዓቢ እሞ ኣይትፍርሁን ኣይትሸበሩን ኣብ ቅድሚ ንጉስ ኣሶር ኣይትሸበሩ ልብኹም ኣይተውድቑ ሓይሊ ኣሶር ስጋ ኢልዎ እቲ ንዓና ክረድኣና ምሳና ኮይኑ ዝዋጋእ ግን እግዚአብሔር ኢየሱስ ጎይታ ኢየሱስ ጎይታ ኪዳን ዘለዎን ኪዳን ዘይብሉን መፈላለዩ እዚዩ አሜን እቲ ኪዳን ዘለዎ ኣብ እግዚአብሔር ይጸንዕ እቲ ኪዳን ዘይብሉ ግን ኣብ ቅልጽሙን ኣብ ስጋን ይዝእመን ንሕና ግን ኣብ እግዚአብሔር ንእመን እቲ ውግእና ክዋጋእልና ዝኽእል
እግዚአብሔር እዩ ኢየሱስ ጎይታይ ኢየሱስ ጎይታይ በዚ ልብ ህዝቢ ይሁዳ አህደ ከሚዛ መሰለ ጅግና ልብ ሁሉ ይሁዳ ልብ ሁሉም ጀጋኑ በመንታይ ህዶም ይብለና በቃለ እግዚአብሔር ኢየሱስ ጎይታይ ሎሚ ልብና በቃለ እግዚአብሔር ክጸንዕ ልብና ንኹነታት ሓሊፉ ዝኸይድ ቃል እግዚአብሔር ከጽንዑ ኢየሱስ ጎይታይ ትፈልጡ ዲኹም ንጀጋኑ በመሳሪያ ካትዕጥቆም ሕዝቅያስ ዝገበረጉን አንጻራዊ የስ በቃል አምላኽ ይዕጢቅዎም ትብዑ አይትፍርሁ ውገና ዝዋጋአልና እግዚአብሔር ኣብ ክንዳና ደው ዝብል እግዚአብሔር ኢየሱስ ጎይታይ ቃል አምላኽ መጻናንዒ ቃል አምላኽ ኃይሊ አሜን ቃል አምላኽ ዓቕሚ ኢየሱስ ጎይታይ አይትፍራህ ዝብል ኣብ ቃል አምላኽ 360 ኣሎ በብመዓልቲ ክትወስዶ ሓደ በቃ ከምዶዝ ሓደ ትወስዶ እንታይ ይብል አይትፍራህ አነ ምሳኻየ እሞ አይትፍራህ ኢየሱስ ጎይታይ አይትፍራህ አገዳስነቱ ፍርሂ ኣብ ህይወት ሰብ ዓብይ ሰብ ብዙሕ ነገር ዘፍርሆ ኣሎይ ጽባዕ የፍርሆ ናብራ የፍርሆ ብዙሕ ንሰብ ዘፍርሆ ብዙሕ እትናይ አምላኽ ሰብ ዝበሃል አብርሃም እኳ ልቡ ይፈርህ ነይሩ እግዚአብሔር ናብ አብርሃም መጥዩ ባይ ዘ ወይ እግዚአብሔር ናብቶም ናቱ ክመጽእ ከሎ ዝጥቀመሉ ቃላት ሓንተን እያ አይትፍራህ ነገራት ኩሉ ኸጽርዮ ከሎ አይትፍራህ ነገራት ኩሉ ክጸሪ ንሕዳ ደሊዎ እግዚአብሔር ዝዛረቦ ቃል አይትፍራህ ንአብርሃም ዝተዛረቦ አነ ዋልታኻ እሞ አይትፍራህ አብርሃም አነ ዋልታኻ እሞ አይትፍራህ ኢየሱስ ጎይታይ በእግዚአብሔር ተሰፎ ለብኻ ቀጥ ይበል አጆኻ በርትዕ አጆኻ ትውግእ ናይ እግዚአብሔር አጆኻ ኢየሱስ ጎይታይ ኣብ ልበይ ዘሎ በቃ ዘለካ ነገር አጽንዒ በርትዕ ኢየሱስ ጎይታይ ክንበራታታ ይግባአናይ አሜን ቃል አምላኽ ክንበራታታ ነንሕድሕድና በቃ በቃሉ ክንማላላ ይግባአናይ ኣብ ህይወት ምብርታዕ ዘድልየና ምዕራፋት ኣሎ ኩሉ ግዜ ሓያላይ ትኸውነን ኢኻ ሰብ ይፍተን እዩ ብገለገለ ጎደናታት ክሓልፍ ከሎ በቃ ምብርታዕ ዘድልዮ ኣሎ ኢየሱስ ጎይታይ ከም ተዓተዎ ዝበልኩኹም እግዚአብሔር ንሰባት ክራኸብ ከሎ ኣብቲ ናይ መጀመርያ ሓሳቡ ክገልጸሎም ከሎ ኣይትፍራህ ዝብል ንኢያሱ ክረኽቦ ከሎ ሙሴ ባርያ ይሞይቲ እሞ ሕጂ ኸ ኣነ ዝህዝብ እዚ ንስኻ ናብታ ጸባን መዓርን እተውሕዝ ምድሪ ከተረስትዮ ኢኻ ግን ሓንቲ ነገር ግበር ጽናዕን ትባዕን ደጊሙ 3 ግዜ እንታይ ኢልዎ ንኢያሱ ጽናዕን ትባዕን ኢለዶ ኣያዘዝኩኻን እየ ጅማሬ ጀግንነት ኢያሱ ዝጅምር በዚ ኢያሱ በመሳሪያ ይኮነን ተዓጢቁ ኢያሱ በቃል እግዚአብሔር ተዓጢቁ ኢየሱስ ጎይታይ ኢያሱ ዝተዓጠቀሉ ኃይሊ በቃ ጀግና ኮ ኢያሱ 31 መንግስታት ራዕ ዘበለ ጀግና ኮ ግን እንደዚህ ጀግና እዚ ሓደን ይተዋሂቦ ሚሳኤል አይተዋህቦ ካላ ዓቅሚ ይተዋህቦ ዝተዋህቦ ኃይሊ ግን ሓደን እዩ ኢየሱስ ጎይታይ ጽናዕ ትባዕ አነ ምሳኻይ ኣብ ትኸዶ ሁሉ ኢየሱስ ጎይታይ ኣብ ትኸዶ ሁሉ ከዕቤካ ኢሉ እግዚአብሔር ክጥዕም ካብ ጎዳጉዲ ዘውፅእ እግዚአብሔር በቃላቱ ዘበርትዕ እግዚአብሔር ንኹነታት ዘሳገር እግዚአብሔር ንኹነታት ዝፈልጥ እግዚአብሔር አርሒቁ ዝርኢ እግዚአብሔር ኢየሱስ ጎይታይ ስለዚህ ጀግንነት ኢያሱ ዝጅምር ጽናዕ ትባዕ ንምሳኻይ ኮሚዝ ብለካ እግዚአብሔር ኮሚዝ ብለካ እግዚአብሔር ኣብ ዘለኻዮ ስፍራ ከለኻ እግዚአብሔር ኮሚዝ ብለካ ኣነ ምሳኻይ ትባዕ ኣይትፍራ ጽናዕ ሰይ ድምፅ ኣምላኽ ክንደይ ጥዑም መሲለኩም ንክንደይ ዘይባራበረ ንክንደይ ዘየቅንዐ ንክንደይ ደው ዘየብለ ኢየሱስ ጎይታይ አባኻ በጢሑ ቃል አምላኽ አይደክምን አባይ በጢሑ ቃል አምላኽ አይደክምን አባኺ በጢሑ
ቃል አምላኽ አይደክምን ኢየሱስ ጎይታይ ድምጽ ይስማዕ ዲ ኢየሱስ ጎይታይ ባራብ ህይወት ፈተና አለው ምስት ፈተና ግን እግዚአብሔር አለው አብት ፈተና እግዚአብሔር አለው ዳዊት ኩላትና ንፈልጦ ኣብ ቀዳማይ ሳሙኤል ምዕራፍ 30 ዳዊት መንፈሳዊ ሰብ ነገሩ ሁሉ በመንፈሳዊ ነገር ዝርእ ሰብ አዚዩ ዝገርም ናይ ዳዊት ህይወት ዘለዎ ሁሉ መስተማረኸ አንስቱ ደቁ ንብረቱ ሁሉ ጽግላግ አማሌቅ መጥዮም ነታ ከተማ በሐው መሰንደድዋ ዘለዎ ሁሉ መስተማረኸ ናብቱ ቦታት መስመጠ ባዶ ምስራያ ተቃጺአ ምስራያ እቶም ምስኡ ዝነበሩ በቃ በእምኒ ብዳርባ እምኒ ቀትልዎ ምስደለዩ ይብለና ቃል እግዚአብሔር ዳዊት ግን ኣብዚ ኩሉ ጽንኩር ኩነታት ሓደ ነገር ተረዲኡ ኣብ ውሻጡ ዘላመዶ እግዚአብሔር ሓደ ነገር ይነሩ ዳዊት ግን ልቡ በእግዚአብሔር ጸናዕ ልቡ በእግዚአብሔር ጸናዕ ክትጸንዕ ምስ ቃልካ ኢኻ ካለ ነገር ትገብር ምርኮኻ ትመልስ ምስ ጸናዕካ ጽናዕ ትባዕ ኣብዚ ቅልውላው እዋን እዚ ትባዕ እሰይ እንደገና ብላለሁ ኣብዚ ቅልውላው ዘመን እዚ ከምቲ ዳዊት ዝገበሮ ልብኻ በእግዚአብሔር ይጽናዕ ኢየሱስ ጎይታይ ኢየሱስ ጎይታይ ሕጂውን ኣብዚ እዋን እዚ ኣብ ጦርነት ኢና ዘለና በቃ ጦርነት እዩ ልዕሊ 200 ሺህ ንላዕሊ ህዝቢ ኣብዚ ዓለም እዚ ዝሞት ኣሎ ጦርነት እዩ ኣሕዋተይ ምድርና ኣብ ቅልውላው እያ ዘላ ህዝቢ ኣብ ብዙሕ ፍርሂ ዘሎ መራሕቲ ተረብሾም እዮም ኢኮኖሚ ተዳኺሙ እዩ ዓለምና ቅልውላው ኣትይዋ እዩ ዓንፈት ዓለምና ናብ ሓድሽ ለውጢ ይኸይድ ኣሎ ዝሓለፈ ዘመናት ከም እንነብሮ ነቲ ዘመንቲ ደጊምና ይነብሮን ኢና ናብ ካልእ ኣንፈት እያ ትኸይድ ዓለም ድሕሪ ሕጂ እትውግእ ቫይረስን ሰብን ኣይኮነን እትውግእ ቫይረስን ሰብን ኣይኮነን ብድሕሪ እቲ ቫይረስ ዝዓይ መንፈስ ኣሎ ኢየሱስ ጎይታይ ዝጸንዐ ሰብ ከዓ ምዝ መንፈስ እዚ ዝቅለስ ከምቲ እስራኤላውያን ምስ አማሌቅ ክዋግኡ ከለው ዝኸውን ዝነበረ ልክዕ ኣብ ዘመን እዚ እውን ከምኡ ብሓንሳብ ኮይና ነቲ ቃል ክንሪኦ ኢና ኣብ ዘጸአት 17 ካብ 8 ስጋብ 3 ዘሎ ብሓንሳብ ኮይና ክንሪኦ ኢና ዘጸአት 17 ካብ 8 ስጋብ 13 ከምብቦ شو አማሌቅ መጺኡ ምስ እስራኤል ኣብ ረፈዴም ተዋግአ ሙሴ ድማ ንኢያሱ ሰባት ሕረየልና እሞ ወፂካ ምስ አማሌቅ ተዋጋ ኣነ ጽባሕ በተ ኣምላኽ ኣብ ኢደ ሒዘ ኣብ ርእሲ እቲ ቁርባ ደው ክብል ኣብ ርእሲ እቲ ቁርባ ደው ክብል ኣነ ጽባሕ በትረ ኣምላኽ ኣብ ኢደ ሒዘ ኣብ ርእሲ እቲ ቁርባ ደው ክብል በሎ ሽዑ ከዓ ከምቲ ሙሴ ዝበሎ ገበረ ምስ አማሌቅ ከዓ ተዋግአ ሙሴን ኣሮንን ሁርን ድማ ናብ ላዕሊ ናብ ርእሲ እቲ ቁርባ ደየቡ ወነ ከዓ ሙሴ ኢዱ ምስ ዘልዕል እስራኤል ይስዕር ነበረ ኢዱ ምስ ዘውርድ ድማ አማሌቅ ይስዕር ነበረ ኣዳው ሙሴ ከዓ ረብረባ እሞ እምኒ ወሲዶም ኣብ ትሕቲ ኣንበሩ ንሱን ኣብ ልዕሉ ተቐመጠ ኣሮንን ሁርን ከዓ ሓደ በዚ ሓደ በቲ ኮይኖም ኣእዳው ይድግፉ ነበሩ ኣእዳው ከዓ ፀሓይ ክሳዕ ትዓርብ ጸንዓ ኢያሱ ድማ ንአማሌቅን ንህዝቡን ብስሕለት ሴፍ ቀርደሎ ኢየሱስ ጎይታይ
ኢየሱስ ጎይታ እዩ ከምታ አንተ ወዝበልክዎ እትውግእ ቫይረስን ሰብን አይኮነን ብድሕሪ ትውግእ ዝዓይ አሎ የዝብል ዘለኹ ብድሕሪ ትውግእ ኮይኑ ዝዓይ መንፈሳዊ ሓይሊ አሎ እዩ ስለዚ ልክዕ ከምቲ አማሊቅን እስራኤልን ክዋጉ ከለው ዝኸውን ዝነበረ እቲ ናይ አምላኽ ሰብ ሙሴ ከምዚ ኢሉ ተዛሪቡ አነ በትሪ አምላኽ ሒዘ ኣብ ትርእሲ እቲ ኽሩባ ደው ክብል እየ እስኪ ዛ ቃል እዚኣ ደጊምና ንበላ አነ በትሪ አምላኽ ሒዘ ኣብ ትርእሲ እቲ ኽሩባ ደው ክብል እየ ኢየሱስ ጎይታ እዩ ሙሴ ናይ ከረን ነገር እዩ ዝፈቱ በቃ ጉዳዩ ምስ እግዚአብሔር እዩ ሓላፍነቱ ምስ እግዚአብሔር እዩ ዘለዎ ጉዳይ ኩሉ ናብ እግዚአብሔር እዩ መንፈሳዊ ሰብ እዩ ሓደ ነገር እንድሕር አጋጢምዎ ናብ ጸሎት እዩ ዝወስዶ ሓደ ነገር እንድሕር አጋጢምዎ ናብ እግዚአብሔር እዩ ዝወስዶ ንኢያሱ ከምዚ ኢልዎ አነ ናብቲ ኸረን ክድይቤ ወይ ከዓ ናብቲ ኽሩባ ክድይቤ እንታይ ሒዘ በትሪ እግዚአብሔር ሒዘ ኢየሱስ ጎይታ እዩ በትሪ እግዚአብሔር ሒዘ ኣብቲ ኽሩባ ደው ክብል እየ ንስኻኸ ኣብቲ ጎልጎል ጌርካ ተዋጋ ኣዝዩ ዝገርም እቲ ውግእ ኣብ መሬት እዩ እቲ ዝካየድ ዘሎ ግን ሙሴን ሁርን አሮንን ኮይኖም ዝዓይዎ ዘለዎ ግን ኣብ ላዕሊ ሙሴ የዳው ክልዕል ከሎ ይብለና ኢየሱስ ጎይታ እዩ ሙሴ የዳው ክልዕል ከሎ እስራኤል ይስዕር ነበረ ሙሴ የዳው ረብሪበን ከውረነን ከሎኸ አማሌቅ ይስዕር ነበረ ኮንትሮቨርሻል አንጻራዊ ነገር እዩ ትውግእ እኮ ኣብ ታሕቲ እዩ እትውግእ ግን ናይ ታሕቲ ነበረ ንሕዋተይ ትዕዙን ኣለኹም እትውግእ ናይ ታሕቲ ነበረ እትውግእ ኣብ ላዕሊ እዩ እትውግእ ኣብ ሰማያት እዩ እትውግእ ኣብ ላዕሊ በትሪ ክዝርግሕ ከሎ እስራኤል ይስዕር ነበረ ተራ ነገር ኣይኮነን ኢያሱ ምዝረአ ይዝዋጋ ኢያሱ ምዝረአ ይዝዋጋ እቲ ዝገጥሞ ውግእ ዝረአይ በቃ ሰብ ምስ ሰብ ፊት ንፊት ሕንቆ ምስ ሕንቆ ናይ ሙሴ ግን አንጻራዊ ምስ ዘይረአ እዩ ዝዋጋ ኢየሱስ ጎይታ እዩ እንታይ ክብል ደልየ ድሕሪ መጋረጃ ህዝቢ ዓለም ዘጥፍእ ዘሎ ቫይረስ ጥራሕ ኣይኮነን እዩ ዘረባይ በቃ ብድሕሪ እዚ ኢድ ኣሎ ብድሕሪ እዚ ኣጻብዕት ኣሎ ብድሕሪ እዚ ሓይሊ ኣሎ ኢ ፖይንት ኢየሱስ ጎይታ እዩ ግንባር ኣሎ ሓንቲ ውግእ ክልተ ግንባር ኣብቲ ግንባር ሙሴ ኣብ ላዕሊ ኮይኑ ስርሑ ይሰርሕ ኢያሱ ኣብ ታሕቲ ኮይኑ ስርሑ ይሰርሕ ኢየሱስ ጎይታ እዩ እምበር እንታይ ዝብል ዘለኹ ስውር አጀንዳ ነይሩ እዩ እግዚአብሔር ንሙሴ ኣብቲ ኸረን ደው ከብሎ ከሎ ሙሴ ዝዓዮ ዕዮ ነይርዎ ኢያሱ ኸ ኣብቲ ጎልጎል ዝዓዮ ዕዮ ነይርዎ እዳው ክልዕል ከሎ ኣብ ታሕቲ ኸ ኢያሱ ይስዕር ነይሩ እግዚአብሔር ዝተመስገነ ይኹን እግዚአብሔር ዝተመስገነ ይኹን ናብ ናይ ሎሚ ክንትርጉሞ ከለና ናብ ዝንሕና ዘለና ሲቹዌሽን ክንትርጉሞ ከለና ናብ ዝቕልውላው ክንትርጉሞ ከለና ኸ እዚ ኣሕዋተይ ብድሕሪ እዚ ዝዓይ ክፉእ ናይ ጸላኢ ኢድ ኣሎ እዩ ኢየሱስ ጎይታ እዩ ጸኒዕና ክንዋግኦ ዝግባአና ጸኒዕና ክንምክቶ ዝግባአና ኣብ ቅድሚ እግዚአብሔር ይዕዳውና ክነልዕል ዝግባአና ንሕና ቅዱሳን ኢና እግዚአብሔር ዝተመስገነ ይኹን ኢየሱስ ጎይታ እዩ እምበር ብድሕሪ እዚ ቫይረስ እዚ ዝሰርሕ ጸልማት ኣሎ ብድሕሪ እዚ ዝዓይ ናይ ጥፍኣት ሓይሊ ኣሎ ኢየሱስ ጎይታ እዩ በቃ እዚ መለኸት ናይ ጦርነት እዩ ደወል እዩ መንፈሳዊ ምርዳእ ዝሓትት እዩ ኢየሱስ ጎይታ እዩ እግዚአብሔር ይመስገን ኢያሱ በዝናይ ሎሚ ክንትርጉሞ ከለና በቃ ኣብ ፊት ንፊት ገጽ ንገጽ ኮይኖም ንህዝቢ ዓለም ከድሕኑ ዝዋግኡ ሓኻይም ዶክተራት መራሕቲ ንህዝቦም ከዕንግሉ ከይደቀሱ ዝሓድሩ መራሕቲ ኣጀኹም ዝብሉ ካብ ገዛኹም ኣይትውፁ ተጠንቀቁ ዘድልየኩም ኩሉ ክነማላኣልኩም ኢና ዝብሉ ኣብ ግንባር ኮይኖም ሓኻይም
በቃ ናይቲ ህዝብ ጥዕና ናይቲ ህዝብ ሓልዮት በቃ እንዳሞቱ እንዳተታሕዙ ንህዝብ ዘገልግሉ ዘለው ጀጋኑ ልክ ከም ኢያሱ እዮም ኣሕዋተይ ኢየሱስ ጎይታ እዩ ስሊኦም ሪስፔክት ክህልወና ይግባእ ስሊኦም ክብሪ ክህልወና ይግባእ ስሊኦም ክንጽሊ ይግባእ ንሳቶም ኣብቲ ግንባር ስለና ስለ ጥዕናና ስለ ህልውናና ዝተጉዮም ኢየሱስ ጎይታ እዩ ኢየሱስ ጎይታ እዩ ስለዚ ብድሕሪ ትውግእ ዝዓይ ጸላኢ ኣሎ እዩ ዘረባይ ብድሕሪ ትውግእ ዝዓይ ቫይረስ ጥራሕ ኣይኮነን ኣሕዋተይ ብድሕሪ እቲ ቫይረስ ጥፍኣት ዝደሊ ከብርስ ዝወፀ ናይ ጸልማት ሓይሊ ኣሎ እዩ ኢየሱስ ጎይታ እዩ ስለዚ ከም ቤተክርስቲያን ከም ህዝቢ ኣምላኽ ዕጡቃት ክንገውን ይግባእ ጽኑዓን ክንከውን ይግባእ ካብ ዘለናዮ ስፍራ ካብ ኩነታትና ወጢና እቲ ዘሎ ነገር ናይ ምርዳእ ዓቕሚ ከነጥሪ ይግባአና እዩ ልክዕ ከም ዳዓንቶ ዝበልክዎ ኢያሱ ኣብቲ ጎልጎል ኮይኑ በቃ ይዋጋእ ልክዕ ሓኻይም ከኣኒ ከክንዳና ኮይኖም ይዋግኡ ወልና ክብርና ኣምላኽ ይኹን ኣነ ንስኻንከ ቦታና ስፍራና ኣበይ ናተይ እናትካን ስፍራ ኣበይ ኢየሱስ ጎይታ እዩ ኣብቲ ሰማያዊ ዓለም ልክዕ ከምቲ ሙሴ ዝገብሮ ዝነበረ ኣብቲ ኹርባ በትሪ እግዚኣብሔር ሒዝና ደው ምባል እዩ ኣሜን ነቲ ዘብርስ ነቲ ኸብርስ ዝወፀ ጸላኢ እዳውና ንዝርግሕ ሞት ከይሓልፍ እዳውና ንዝርግሕ ሕማም ከይስስን እዳውና ንዝርግሕ ከይስልጥን እዳውና ንዝርግሕ ስጋብ ሕጂ እኮ ከም ድላይ ዘይገበረ ጸሎትካ እዩ ዝሓወይ ክሳብ ሕጂ ከም ድላይ ዘይገበረ ጸሎትካ እዩ ምሕረት እግዚኣብሔር ኣይተወደን ትዕግስቲ እግዚኣብሔር ኣይተወደን ሓልዮት እግዚኣብሔር ኣይተወደን ኢየሱስ ጎይታ እዩ ግን ሓደ ነገር የድልየና ኣብቲ ነቓዕ ደው ክንብል ኣዝያ ትገርመኒ ኣነ በትሪ ኣምላኽ ሒዘ ኣብቲ ርእሲ እቲ ኹርባ ደው ክብል ዝርዮ እዳው ንላዕሊ ይገብር ጽባቐና እዚ እዩ መልክዕና እዚ እዩ ተስፋና እዚ እዩ ነዚ ኢና ተጸዊዕና ኣብ ቅድሚ እግዚኣብሔርን ኣብ ቅድሚቲ ዘሎ ኩነታት ቅልውላውን ኮይና እነተዓርቕ ንሕና ኢና ኣሕዋተይ ስለቶም ኣብ መሬት ኮይኖም ከኣኒ ዝዓዩ ኣብ መሬት ኮይኖም ዋጋ ንዝኸፍሉ ስሊኦም ከዓ ክንጽሊ ይግባአና እዩ ኢየሱስ ጎይታ እዩ ኢየሱስ ጎይታ እዩ ጸሎተይን ጸሎትካን ክኸውን ዘለዎ ቫክሲን ኣብ ቀረባ ግዜ ክርከብ ፈውሲ ኣብ ቀረባ ግዜ ክርከብ ህይወት ናብ ንቡር መታን ክምለስ ብዛዕባ እዚ ክንጽሊ ይግባአና እግዚኣብሔር ነቶም ተመራመርቲ እግዚኣብሔር ነቶም ሳይንቲስት እግዚኣብሔር ነቶም ኣለዉ ዝበሃሉ ጥበበኛታት መንፈሱ ክለቀሎም ክንጽሊ ይግባአና እዚ እኮ ንህይወት ሰባት ንምድሓን ዝገብርዎ ስለ ዝኾነ ምስኦም ኮይና ክንጽሊ ይግባአና እዩ ኣሕዋተይ ጽልእናን ባእስናን ምስቲ ዘይረአ ዓለም እምበር ምስ ስጋን ደምን ኣይኮነን ከም በዓል ኣእምሮ እዚ ብኸምዚ ክንሪኦ ይግባአና ስሊኦም ክንጽሊ ይግባአና ቫክሲን ኣብ ቀረባ እዋን በቃ ብዓይንና ክንሪኦ ክናፍቕ ይግባአና ህዝቢ ዓለም ኩሉ እስላማዊ ክርስቲያኑ ዝኣምን ዘይኣምን ስለ ኩሉ እንዳጸለና ቫክሲን ኣብ ቀረባ ግዜ ክርከብ ክንጽሊ ይግባአና እዩ እዚ ኣብቲ ኹርባ ደው ምባልና የርኢ ኢየሱስ ጎይታ እዩ ኢየሱስ ጎይታ እዩ ኢየሱስ ጎይታ እዩ ኣብቲ ኹርባ ደው ምባልና ንብዙሓት ምጽንናዕ እዩ ኢየሱስ ጎይታ እዩ ኣብዚ ቅልውላው ግዜ ተራ ክርስቲያን እንታይ ይኹን እንታ አንተ ወዝበልናዮ ኣብቲ በረኽቲ ደው እንዳበልና ንገዛእ ርእስና እንዳተጠንቀቕና እቲ መንግስቲ ዝህበና መምርሒ እንዳሓለና እንዳሰማዕና ሎሚ ዝሰምዕ ሰብ እዩ ዝድሕን ነቲ መምርሒ ዝኽተል ሰብ እዩ ዝድሕን ከም በዓል ኣእምሮ ዝዛረብ ኣለኹ ኣሕዋተይ ነቲ ብመራሕትና ነቲ ብመራሕቲ ጥዕና ዝወሃብ መምርሒ ምቕባል ንሱ ናይ ጥበበኛ ርድኢት እዩ ክንስዕቦም ይግባአና እዩ ፈለው ክንገብሮም ይግባአና እዩ ነቲ ዝብልዎ ነገር ፈለው ክንገብሮም ይግባአና እዩ ግን ተራና ከዓ ክንስሕት የብልና ኢየሱስ ጎይታ እዩ እንዳተጠንቀቕና ተራና ከዓኒ ክንገብር ይግባአና እዩ ኢየሱስ ጎይታ እዩ ስለዚ ኣብዚ ቅልውላው እዋን እንታይ ንግበር
نتسفانا أتنعنا نحزو نتسفانا أتنعنا نحزو كريستيانات بزي تسفا نكون نجزي بيرفق على يكونن يسوع قويتاي نحن حسب تسفاينا تسفا زلناينا كمان نزخبره تسفا تطوعناينا ترى تسفا يكونن تسفانا يسوع قويتاي نحن مسكونات مسنفا ندفعن نخب كبن أيكوننا نيلو أولوس كزارب كله بقى نفاس متيو نبض الله يزخب كبنا زدفعنا أيكوننا نحن صنعنا نمكت إنا يسوع قويتاي بار كم زيلوهم بطرس معرف حدا قطري ثلاثة كم زبل قالوا بنا يسوع كريستوس تنسأه كموتات ببزح محرته نهياو تسفى بحدث ولدنا أبو قويتانا يسوع كريستوس يبارك يسوع قويتاي تقال مولو كم بامو بتحسابتي كنزار عرب ملقتي بطرس معرف حدا قطر ثلاثة يسوع قويتاي اتن زي حلفن زي ركسن زي صملون اب سمايات تاردي بلكم زلو رستي بنا يسوع كريستوس تنساء خموتات ببزح مهرته نهياو تسفى بحدث ولدنا املاح ابو قويتانا يسوع كريستوس يبارك يسوع قويتاي تسفى كريستيان يبلنا له زي حلف زي ركس زي صملو يسوع قويتاي ناتي نات كان تسفى ترى تسفى يكون بمحرته إلنا ببزح محرته نحدش زولدنا نحدش كلنا خلو بقى زتقبلنا ناتو زقبرنا منفس قدوس عربون ذهبنا سب تسفينا حتمات ناتوينا تسفانا اغزيابيري صنوع تسفى نا اغزيابير ابلبنا تحاتيمو الله ببزحي محرته نحدش لدت زولدنا إلنا له نهياو تسفى زولدنا إلنا له ويكا نهياو رستي زولدنا إلنا له كبرنا أملاخ يخون يسوع قويتاي بار تسفانا ترى تسفى يكونن هياو تسفى إيو بطرس إذا نجرز خصح فلهم كله أبي إزيا فح نزبلو نبر بعت أوراجاتات بأمنتهم مغنيات فح نزبلو يتصح لهم زلو أب أمنتهم دو كبلو أب أمنتهم كتصنعوا تجزي أبير زجبر لهم نجر كريو سب تسفى مخانهم كستبهلو ينقروا ماله يسوع قويتاي لما هن نجزي أبير منفس نعين نعخان كم زيب لنا له تسفخا أتنعكا حس ناتين نات كان تسفى معروض الساقر تسفاي زحلف تسفاي زي صملو تسفاي زي ركس تسفاي يسوع قويتاي بقى زي ركس زي صملو واقو زي ورد تسفاي يسوع قويتاي صنيعو زنبر تسفاي كنتات زي لا وطو تسفاي تتسفى كاباي زترخبه تسفى يكونن وي كاباخا زترخبه تسفى يكونن وي تعيركا تمطو تسفى يكونن انت تسفازي كاب እግዚአብሔር زتقبلنايو تسفى يحواتي يسوع قويتاي ولودينا ስለዚህ ሰብ ተስፋይና ولودينا ورستينا ስለዚህ ልብና ከተሐዘለዎ ትናይ መጀመሪያ ነገር አነ ናይ ተስፋ ውላዱዬ በተስፋ ዝወለደኒ ናቱዬ إلنا مش እግዚአብሔር زلنا نجر أطنعنا كنحز يجبأنا يحواتي يسوع قويتاي تسفى أزيو أكيد أسنجري سب بزي تسفى ما حنت معلت غنبراي كلم بزح نجر هالليو تسفى نحرد أزاي بلو هيواتو مجرشو موداتو زيرو يزخون حواتي ناتين نات كان تسفى جن كم تعن توزبلكوا زحلف زساجر تسفى
أرى كابز حلفة تسفى لنا حواتي ناي كبر تسفى نتصب سباتنا يسوع قويتاي جنا ناي كبر تسفى ناي زمدر تسفى ترى حدا يكونس جنا ناي كبر تسفى فترة كله تتصبيه فترة كله مقلات دك أملاخ نتصبه سباتنا كحوي بقى فترة نعخاي تصبه نعناخي مقلات قويتانا يسوع كريستوس نتصبه هاللويا مقلات قويتانا يسوع كريستوس نتصبه نتصبه نقرالو سبت أسبعنا كبري صبينا يسوع قويتاي حقوسي صبينا سلامي صبينا ملعاتي صبينا سبت أسبعنا بحدا 10:3 لو مالو سلازي حقاقو لبكم دعاتكم እናተ ተጠንቀቁም ነትብ ምግሃድ ኢየሱስ ክርስቶስ ስትረኽቦ ጸጋ ሙሉእ ተስፋ ግበሩ ምዕራፍ 1 ቁጥር 13 አንብቤ በእምነቶም ፋሕ ንዝበሉ ከዛረቦም ከሎ ኢና ንርኢ ኢየሱስ ጎይታ እዩ እንታይልዎም حقاق لبكم تعاتيكم إنها تتنقعكم بمجهاد يسوع كريستوس اترخبوا تصقع ملو تسفى قبروا نيناي نتي بمجهاد يسوع كريستوس نتي بمساعد يسوع كريستوس اترخبوا تصقع تتصقعتي كم يعني تصقع زدحن تصقع زعب تصقع إذا تصقع زخي هاللويا نملعت زغير ጸጋ ሙሉ ዝገብር ጸጋ ኢየሱስ ጎይታይ በመጋሃዱ ዝርከብ ጸጋ አለ ኢየሱስ ክርስቶስ ንዓይ ንዓኻትኩምን ክወስድ ምስ መፀ እንረኽቦ ጸጋ አሎ እቲ ጸጋ ዘይሐልፍ ክብሪ የውህበና ኢየሱስ ጎይታይ ዘይሐልፍ ክብሪ የውህበና እግዚአብሔር ዝተመስገነ ይኹን ኢየሱስ ጎይታይ بتتأجاتي ملء عرفت الله انتي تسفى قبوري لنا بمجهاد يسوع كريستوس اترخبو تأجا ملء تسفى قبرو سي ملء تسفى قبرو بمنتاي بمساعته يسوع كريستوس كمت انكلو يسوع كويتاي انت خدناون مالوتي بو نرخبو زجهاد تسفى ተስፋለው ዝንዳ አረገ ዘሸግረ ካዘሎ ማንነት እዚ በቃ እንዳበለ ዝኸረ ይድዘሎ ማንነት ንሱ ዘይሐልፍ ክለብስ እዩ ትሞዋትኸ ዘይመውት ክለብስ እዩ ምስ ቁርቋር ዘይብሉ ብኸያት ዘይብሉ ሞዳታ ሁሉ ዝተገብሮ በቃ ዝተባህለሉ ስፍራ አለካ ይዝሐወይ ተስፋለው تسفى خاطنيعك حز تسفى له كم توم تسفى زي بلوم بقى بخنتمنت كتحسب نايك زيابير حساب يكونن تسفى الله بمجهادو زركب ملو ጸጋ ተስፋ ግበሩ ተስፋኻ ዘምረሉ ነተስፋኻ ይዕልለሉ ነተስፋኻ ልክዕ ከምቲ ሙሴ እግዚአብሔር ሰንደቅ ዓላማ ይሉ ኣብ ቅድመ አምላኽ በቃ ቦታ ጭርሕ ዘዳለወ ከምኡ ክንገብር ይግባአና ይሕዋተይ እግዚአብሔር ሰንደቅ ዓላማና እዩ እንታይ ማለት ይመስልኩም እግዚአብሔር ተስፋ እዩ ዝጽበዮ ተስፋ እዩ ሰብ ባንዴሩ ይምካሕምሽ ሰብ ባንዴሩ ክብሪ ይረክብምሽ ሰብ ንባንዴሩ ተስፋና ልዕሊ ሁሉ ኢየሱስ ጎይታይ
تتسفى ذهبنا قويتا خمتيو تتسفى ذهبنا قويتا كمتيو سلازي سب تسفينا كم توم تسفى زي بلهم بخاتا يكون انزت بينا سب تسفى إنا يسوس قويتاي بتسفى تعقسو بتسفى تعقسو يلنا له يسوس قويتاي بتسفى تعقسو تسفى خمت خلوه تعقسو لمن تاي مسيلكم تسفى ان رأسواتنا يسوس قويتاي كريستيان تسفو أطنعو كحز يقبوي تسفانا حيلنا كوي حواتي تسفانا عقمناي تسفانا بقى كخيرنا زغل عقمي نسيو أبرومي عصرت حموشتي بحيل منفس قدوس عزيهم إلنا له بتسفى من تختبتمو اتناي تسفى أملاخ كل حقوسن سلامن زبلة بأمنت يملأكم እንታይ ኢልና በኃይል መንፈስ ቅዱስ አዚሁም በተስፋ መንት ከተብትሙስ ናይ ተስፋ አምላኽ ኩሉ ሓጎስን ሰላምን ዘበለ በእምነት ይምላእኩም ኢየሱስ ጎይታ እዩ ውሽጥና በዝ ተስፋዚ ክምላአሉ ብምንታይ በኃይል መንፈስ ቅዱስ አዚሁም መታን ከተብትሙ ለካ ናይ መንፈስ ቅዱስ አበስራሕሲ ነተዘለካት ተስፋ ንዑ እንታይ ምግባሪ መሲልካ ምግሃዲ በቃ መንፈስ ቅዱስ ስርሑ ነተዘለካ ተስፋ የግዶ በቃል እንዳመፀ የግዶ ኢየሱስ ጎይታይ መንፈስ ቅዱስ መሃሪው መምህሪው መራሒው መጸናንዒ ኢኻ እንታይ ለጸናንዓና ተስፋ ይህበና ንህይወትና ተስፋ ይህቦ ኢየሱስ ጎይታይ እቲ ካብ ዘይረ ዝመፀ ኣብ ህይወትና ኮይኑ ዝዓይ መንፈስ ቅዱስ ስርሑ እንታይ ኢልና በኃይል መንፈስ ቅዱስ አዚሁም በተስፋ ምእንቲ ከተብትሙ ኢየሱስ ጎይታይ ለካ በተስፋ ምህብታም ካአሎይ ለካ በተስፋ ምህብታም ካአሎይ በዶላር ጥራይ አይኮነን ምህብታም በተስፋ ምህብታም በቃ ናብታት መጽ ዓለም የሳግረካ ኢየሱስ ጎይታይ ባር ከም ክርስቲያናት እንታይ ክንሕዝ ኣለና ኢለኩም ተስፋና አጽኒዕና ክንሕዝ ይግባአና እምነትና አጽኒዕና ክንሕዝ ይግባአና ሕጂ ሎም ማዓንቲ ብዛዕባ እምነት ብዙሕ ክዛረብ አይደልኒ ግን ሓደ ቃል ክዛረብ ይደሊ ብዛዕባ አምልኾ ግን ክዛረብ ይደሊ ኢየሱስ ጎይታ እዩ አጽኒዕና ክንሕዞም ዝግባአና ነገር ከይውሰደና ነገርና ከይውሰድ አጽኒዕና ኣብ ዝቕልውላው እዋን ክንሕዞ ዝግባአና ነገር እምነትና አጽኒዕና ክንሕዝ ይግባእ ተስፋና አጽኒዕና ክንሕዝ ይግባእ እትሳልሳይ ከዓኒ ንዘራረበሉ በዚ መዓልቲ እዚ ከዓኒ አምልኾና ከዓኒ አጽኒዕና ክንሕዝ ይግባእ እስኪ ኩላትና ሓደ ሕቶ ክሓተኩም አምልኾኻ ከመይ ኣሎ አምልኾኺ ከመይ ኣሎ ኢየሱስ ጎይታ እዩ አምልኾ ከመይ ኣሎ ክንተሓታተሉ ዘለና ነገር በቃ ህይወት ከመይ ኣሎ ንበሃል ምሽ ህይወት ከመይ ኣሎ ህይወት ምስ አምልኾ ተተሓዘ አምልኾ እንድሕር ዘየሉ ህይወት የለን ንርእስኻ ግን አምልኾ አልምዳ ኢልዎ አምልኾ ልዕሊ ኩሉ ጸላኢ እቲ ሓደ ዓብዪ አጀንዱ ከይተምልኽ ከይነምልኽ ናይ ጸላኢ ዋና ታርጌቱ እዚ እዩ እንታይ ከይንገብር ከይነምልኽ አምልኾ እንታይ አምልኾ ከምቲ ኩላትና ንፈልጦ ኣብ ቸርች መፂና ምዝማር ኣብ ቸርች መፂና ውህበትና መሃብ ጥራሕ ኣይኮነን አምልኾ ሕልፍ ዝበለ እዩ አምልኾ ንእግዚአብሔር መምሳል እዩ አምልኾ ንእግዚአብሔር እንዳመሰልካ ምኻድ እዩ ኣብ ሓሳብ አምላኽ ምጥቕላል እዩ አምልኾ አልምዳ ኢልዎ ኣሎ ንጢሞቴዎስ ስለዚ ምስጋናኻ ቀጽል ጸሎትካ ቀጽል ንአምላኽ ምድላይካ ቀጽል አምልኾ ኣዝዩ ኣገዳሲ ነገር እዩ አጽኒዕና ክንሕዞ ዝግባአና ነገር ኣብ ህይወት አምልኾ እዩ አምልኾ ቦታ ይውስኖን እዩ አምልኾ ግዝያት አይውስኖን እዩ አምልኾ እግዚአብሔር ዝደልዮ አምልኾ እንታይ ኢልና ክንምርምር ይግባአና ለክዕታ ሰማርያዊት ሰበይቲ ናብ ኢየሱስ ምስ መጸት ጎይታ ኢየሱስ ዝተዛረባ ንስኻትኩም አምልኾ ኣብ ኢየሩሳሌም ዝግበር ትብሉ ንሕና ከዓ ኣብ ዝኸረን እዚ
ጎይታ ኢየሱስ ዝነገራ ነገርካ ኣዝዩ ዝገርም እዩ ኣታሕፍተይ ኣብ ዘኸረን ዘይተሰግድሉ ኣብ ኢየሩሳሌም ዘይተሰግዱላ ሰዓት ክትመጽያ ኣቦ ግን ከምዛ ኣመሰለ ሰገድቲ ይደሊ ከመይዛ ኣመሰለ ሰገድቲ ይደሊ ብመንፈስን ብሓቅን ዝሰግድሉ ኣቦ ይደሊ አውት ኦፍ ሎኬሽን ማለት እዩ ጸላይ ዓጥየዮ ኣለኹ ነገራትካ ኩሉ ክብል ከሎ ቸርች ግን አይዕጾን ሰይ ቸርች ግን አይዕጾን አሜን አምልኾ ግን አይዕጾን አምልኾ መሊስካ ኳዳ ይውስኽ መሊስካ ኳዳ ይበዝሕ ኢየሱስ ጎይታይ ስለዚህ አምልኾኻ ከመሎ አምልኾኺ ከመሎ ኢልካ ምትሕታት ኣዝዩ ኣገዳሲ ነገር እዩ ህይወት ካብኡ ኣትፍልፍል ካብ አምልኾ እኮ ኣትፍልፍል በትዘለካ ኢኻ ትፍልፍል እንተ ዘይብልካ ደሪቕካ ኢኻ ትተርፍ ስለዚህ አምልኾ ህይወትካ መታን ማይ ክፍልፍል ዝገብር ነገር እዩ ኢንቲሜሲ እዩ ምስ አምላኽ ዘለካ ርክብ እዩ ፍርሃትካ ፍቅርካ ኣኽብሮትካ ትገልጸሉ ባይታ አምልኾኻ እዩ ምስጋናኻ ትገልጸሉ ቦታ አምልኾኻ እዩ ስለዚህ ንአምልኾ ዘለና ርድኢት ኣዝዩ ሰፊሕ ክኸውን ኣለዎ አምልኾ ቦታ ኣይወስኖን አምልኾ ኩነታት ኣይወስኖን አምልኾ ዝረአን ዘይረአን ኣይሕዞን ኢየሱስ ጎይታይ ኢየሱስ ጎይታይ ጳውሎስን ሲላስን ኣብ ቤት ማሕቡስ ይብለና ኣብ ግብረ ሐዋርያት ምዕራፍ 16 ንረኽቦ ጽቡቕ ቃል ኣሎ ኣብ ቤት ማሕቡስ እዩ ኣጋሮም ብሰንሰለት ተኣሲሮም ፍርቂ ለይቲ እዩ ኣይጥዕምን እኮ ኩሉ ኣይጥዕምን ብግዜ ኣይጥዑም በቲ ዘለዎ ቦታ ኣይጥዑም ብኩሉ ነገር ኣይጥዑምን ግን ንሳቶም ዝገበርዎ ነገር ተኣምር ኢየሱስ ጎይታይ ኢየሱስ ጎይታይ ተኣምር እዮም ገይሮም ኣብ ማእከሎም ካ እንታይ ኮይኑ ተኣምራት ኮይኑ ኢየሱስ ጎይታይ ኣብቲ ዘይጥዕም ኣብቲ ክማረሩሉ ኣብቲ ክሰንፍሉ ኣብቲ ክዝሕልሉ ኣብቲ ካልእ ነገር ክሓስብሉ ዝግባእ ሰዓትን ግዜያትን ሓደ ዘይተራእየ ነገር ገይሮም ንአምላኽ ከመስግኑ ምስ ጀመሩ ይብለና ንአምላኽ ከመስግኑ ምስ ጀመሩ ንአምላኽ ብዜማ ገይሮም ከመስግኑ ምስ ጀመሩ እታ ምድሪ እንታይ ገበረት ይብለና አንደቅደቀት ኢየሱስ ጎይታይ እታ ምድሪ እንታይ ገበረት አንደቅደቀት በቃ ክጾሮ ይከዓለትን ኢየሱስ ጎይታይ ታ መሰረት ናይታ ቤት ከንታይ ኮነ ይብለና ተናወጠ ኣይካለን ኢየሱስ ጎይታይ ዘይተናወጠሉ ምክንያት አምልኾ ዝቅበል ኣብቲ ቦታ ነይሩ አሜን አምልኾ ዝህቡ ሰባት ኣብቲ ቦታ ነይሩ አምልኾ ብዝምጭን ብዘይምጭን ሰዓትን ቦታን ኢየሱስ ጎይታይ ዘረባይ ዚያ አምልኾ ብዝምጭን ብዘይምጭን ጊዜ ሰዓት አይሐትት ቦታ አይሐትት ግን አምላኽ እንታይ ይደሊ አምልኾ ይደሊ ዘምልኽዎ ይደሊ አምላኽቲ ይደሊ بمنفسن بحقن أبو أنت يدلي سجدتي يدلي نا أملاخ سب كنتات يغير كما حد تزاري بينيري نا أملاخ سب كنتات يغير كنتات نا أملاخ سب أنت يقبرونيم أي كيروانيم نحنا هنا نخونتات نغيره opportunity ناي مغير تقولو ناي تسفي يسوس قويتاي نزل له قلولاو ناب صبوق نجر كنكيرو نغل نحنا يسوس قويتاي أملخو نتزيك قال نبزك قال يمز كم يوم جيرو توم ناي امنت جغانو بعال باولوس ابت مغدي وك زغبرو بعال باولوس فلو نغبرهم بعال باولوس كم يوم جيرو متى جيرو ابزي مچ ساعات ابزي مچ ساعات افرق ليتي غاروم بسنسلت اسيرو ابزي كون بوتادات شعور ناملاخ بزيما نعملها أمسكن أفكان تاي حزو أفكان تاي حزو لومي إذا وكان تاي حزن لومي زمر له أمسكن له صلي له أنبب له تمهر له سعب له هيوت يجنو نفسها هيوت يجنو نفسها هيوت كا يكير بزي قلولاو زمن زي حدش نجر قول على عبل بقى مو كالكا بجزيابير أري يسوس قويتاي ناي كريستيان ملكو عزي حوي أملخو أبز قبان ساعات
ኢየሱስ ጎይታይ አንጻራው ነገር ምግባር ናይ ክርስቲያን ባህሪ አንጻራው ነገር እኮ ክርስትና አንጻራው ነገር ዘይጥዕም ዘይምቺ አንጻራው ነገር እንዳጸረፉኻ ትምርኽ እንዳሳጎጉኻ ትምርኽ አንጻራው ነገር እኮ ክርስትና አንጻራው ነገር ግን አስብለው ግን በረኻት አለ ኢየሱስ ጎይታይ እንኳን አይዚ ሰዓብቱ ኾና እንኳን አይዚ አመስገንቱ ኾና እንኳን አይዚ አፍና ኸፈቱ ኾና ኢየሱስ ጎይታይ አሜን አፍና ንኸንቱነት ስለዚህ ዘርጋሕና ከነመስግን ይግባና ኮይ ሕዋተይ ኢየሱስ ጎይታይ እተኻል አይካ አደስ ዘብለኒ ንጉስ ዮሳፍጥ ዝባላሉ ንጉስ ዮሳፍጥ አዝዩ ዝገርም ንጉስ በሰለስተ ነገስታት ንኢየሩሳሌም ተወሪሩ መቸም ከምና አንተ ዝብልኩም አብ ህይወት ፈተና አለው ፈተና ዘይብሉ ህይወት የለን ፈተና ዘይብሉ ክርስትና የለን አብ ህይወት ፈተና አለው ብሩባ ድነሞት ተሐልፈሉ ናይ ህይወት መለክዕሉ ፈተና አለው ይሕዋተይ ጎይታ ኢየሱስ እኮ በፈተና ይሐልፉ ኩሉ ዝኽእል ካብ ላዕለ ዝመፀ ገለ ነገር ዘይጽግሞ ጎይታ ኢየሱስ በፈተና ይሐልፉ ፈተና ናይ ኩላትና ብጽሒት እዩ ክርዳእና አለው በፈተና ግን ከመጌርና ንሐልፍ ዮሳፍጥ ፈተና ኮይኑ ሰለስተ ነገስታት ክወግዎ መጽዮ ነዞም ሰለስተ ነገስታት ክወግዎ ንዝመጹ እቲ ዝገበሮ ነገር አዝዩ ዝገርም ከይደ ከምብቦ ሕጂግ ብዙሕ ግዜ ይብለይን ሕዋተይ ነገር ግን ኣብ ልብኹም ከቐምጦ ዝደሊ ነገራት ኣሎ ዮሳፍጥ እንገብሮ ነገር ኣይንፈልጥን ኢና እቲ ጭፍራ ብዙሕ ካብቲ ዝገበሮ ደስ ዘብል ነገር ናብ ቤት እግዚአብሔር ተመሊሱ ገጹና በእግዚአብሔር አቅናዐ ጾም አወጀ ትናይ መጀመሪያ ዝገበሮ ነገር ለካ ውግእና ምስጋን ደምን አይኮነን ስጋን ደምን ካለ ስፍራይ ኮሚጌሩ እዚ ሰብዚ ትናይ መጀመሪያ ዝገበሮ ነገር ናብ እግዚአብሔር ልቡ አቅናዐ ጾም ከዓ አወጀ እዚ ነገር ዝምስገበረ ነብይ መጽዩ እቲ ነብይ እግዚአብሔር ከምዚ ይብለካሎ ትውግእ ናተዩ አጆኹም አይትፍሩ ዝብል ቃል መጽይሎም ካብ አምላኽ ኢየሱስ ጎይታይ ዮሳፍጥ ልብ እግዚአብሔር ዝደልዩ ዮሳፍጥ ንእግዚአብሔር ዝጸምዩ እግዚአብሔር ከዓ መሊሱሉ ካብቲ ዝገበሮ ኩላትና ንፈልጦ ዘደንቕ ነገራት ከዓ ዮሳፍጥ ውግእ ክዋጋእ ወፀ ይብለና ውግእ ክዋጋእ ኣብ ቅድሚቶም ጀነራላቱ ኣብ ቅድሚቶም ናቱ ሓያላት ኣብ ቅድሚቱ ኩሉ ዝኽእሉ ሚኒስትራት ኣብ ቅድሚዮም ዝገበሮ ነገር እንተልዩ መዘምራን እዩ ኣቆይሙ ኣብ ቅድሚቲ ምክልኻል ሓይሊ ምክልኻል መን ኣሎ መዘምራን ኣሎ አይገርመኩምን ንእግዚአብሔር ምእማን ክሳብ ክንድዚ ከም ሰቡ ክዋጋ አይደለየን ከም ሰቡ ጥይት ክመዝዝ አይደለየን ግን ሓደ ነገር ገይሩ ነቶም መዘምራን ኣብ ቅድሚት ኣምፂዎ ምሕረቱ ንዘለዓለም እሞ ንእግዚአብሔር አመስግንዎ ምሕረቱ ንዘለዓለም እሞ ንእግዚአብሔር አመስግንዎ ምሕረቱ ንዘለዓለም ዝብል ቃል ንዓና ናይ ጸሎት መጀመሪ ይመስለና ሕዋተይ ነገር ግን ናይ ዓወት መዛዘሚ ምሕረቱ ንዘለዓለም እሞ አመስግንዎ ምሕረቱ ንዘለዓለም መእተዊ ይኩነን ሞዳታይ ኢየሱስ ጎይታይ እቲ ዓወት ዮሳፍጥ ብኸምዚ ተደምዲሙ ዮሳፍጥ ተዓዊቱ እግዚአብሔር በጽሕዎ ናይ ዮሳፍጥ ጅግንነት ግን ናይ አምልኾ ህይወት ያርዩ አምልኾ ንእግዚአብሔር ዘለዎ ምእማን ኣብ እግዚአብሔር ዘለዎ ትውክልቲ እዩ አርዩ ስለዚ ሓወይ ኣብ ዝቕልውላው ግዜ እዳውካ ክትዝርግሖ ዘለካ ብምስጋና ዕጡቕ ክትከውን ይግባእካ እዩ ዕጥቅኻ
تناي مجمريا عتقها تناي مجمريا عتقها مسغانا يكون تناي مجمريا عتقها صلوت يكون تناي مجمريا عتقها لእግዚአብሔር مدلا يكون تناي مجمريا عتقها اب قدم እግዚአብሔር ممهلال يكون اب تناي مجمريا حسابك እግዚአብሔር እንታይ ይብል ስለዚህ ሁነታት እግዚአብሔር እንታይ ይብል ገለዶ ሰብዶ የለኒ ብዛዕባዚ ዝዛረብ ኢልካ ቅድም እግዚአብሔር መምህላል የድሊ ንህዝብ አምላኹን ናብ ጸሎት ምእታው የድሊ ናይ ዮሳፍጥ ስራሕ እዚ ነይሩ እግዚአብሔር ከዓ ኣብ ናይ ዮሳፍጥ አገልግሎት ከአቱ ከሎ ንሪኦ ኢየሱስ ጎይታ እዩ ሓሳበይ እንዳወዳእኹ ምሕረቱ ንዘለዓለም እዩሞ ንእግዚአብሔር አመስግንዎ እንዳበሉ ዘመሩ ኢየሱስ ጎይታ እዩ ኢየሱስ ጎይታ እዩ እታ ናይ መጨረሻ ክብላ ዝደሊ ነገር ሓንቲ ቃል ኣላትኒ ኣምልኾ ኣምልኾ ከምቲ ዓንተ ዝበልክዎ ብዙሕ ዓይነቱ ብዛዕባ ኣምልኾ ሰፊሕ እዩ ሓደ ካብቲ ንእግዚአብሔር ባህ ዘብሎ ኣምልኾ ግን ኣብ ያዕቆብ 1:27 ተጻሒፉልና ኣሎ ኣብ ቅድመ ኣምላኽን ኣቦ ንጹህን ርክሰት ዘይብሉ ኣምልኾ እዚ እዩ ርእስኻ ካብ ርክሰት ዓለም እንዳሓለኻ ንዘኽታማትን መበለታትን ኣብ መከረኦምን ፀበብኦምን መብጻሕ እዩ መልእኽተይ እዚ ኣሕዋተይ ኢየሱስ ጎይታ እዩ ህይወት ካባኻ ሓሊፉ ንኻልእ ዝቁረስ እዩ ኣምልኾ እግዚአብሔር ዝፈትዎ ኣምልኾ ካብ መዝሙር ዝሓለፈ ካብ መሃብ ዝሓለፈ እዚ ነገር እውን ኣሎ እዩ ኣብ ፀበባ ንዘለው ምርዳእ ንእግዚአብሔር ደስ ይብሉ ኣምላኽ እዚ በዚ ደስ ይብሎ ናይ ፍትሐ ኣምላኽ እኮ እዩ ነቲ ዝፈጠሮ ዝድንግፅ ኣምላኽ እኮ እዩ እግዚአብሔር ጻድቕ እዩ بكل جبرتاته حيوي بلنا مصحف قدس أزي زقرم نجار كوي سلازي نجزي أبهر بهذا بلو عملوه أبزق له له جزء كن جبروز جب أنا نجار كن فتشوز جب أنا نجار كن ريوز جب أنا نجار قالوا داين جبر كابخاز حلفه نخلق مقراس أب كالوت هيوت صبق مقبار أملو خوي بس أبا نزح حلفو بمكران نزح حلفو بزح حلفو نقرات نيدو من نراخا أم نيدو من كتمل مخال إذا إجزابير زفتو زبهقو سلازي أملو خونا أتنعنا خن حزي قبأنا أب كبابينا زلو نجار كنري يقبأنا نخالوت كنبتح يقبأنا كنا بأكل نبتح حلو وانا تكو أنت زي كونه زاد اليوم جن نايم يشوفان نايم خال نايم حجاز لبي كنا تري يقبأنا آمين نقول سباتي زارب الله إليه حسن هيوت سقرس نجاري بالعقان نقول زارس خات أجيب كات نبرد راح يكون نسو ناي كال من النت مجلتي ناي سب ناي كريستيان مجلتي ناي يسوس وده مزمور مجلتي جن زلك نجار نخالوت مكفالي أبس أجمعهم أما كرام بزلوا ونجارات من يوهم ما أكلنا شجر بزاد ليو نجار زي شجرو نجار نتاعكم زغنا عين فلتن نتاعكم زي تقوم عين فلتن